ሓራይ ኩላትኩም ኣሕዋት እንኳዕ ብሰላም መጻኹም። መጀመርታ ናይ ብሓቂ Ein Moment bitte, Entschuldigung. Wer will das aufnehmen? Ich. Ah, aber hast du die Leute gefragt? Wir machen das immer, Sie wissen schon. Aber du sollst auch Fana fragen, ob sie einverstanden ist. Einverstanden, danke. Doktor Fana weiß auch. Wir, sorry for, ich habe Ich habe nicht gewusst, dass es auch nicht Danke für die Nachfrage, Emine. Genau, ich wollte dir vorher auch informieren, aber da habe ich vergessen. Aber das machen wir immer auch mit Doktor Fana. Okay, das ist gut. Das ist gut. Okay, sorry, wenn ich unterbrochen habe, bitte, Absera. Okay. እቶም ድምፂ ዘይዓፀኹም ዘለኹም ዕፅው ኣብልዎ ሞኒ ክንጅምር። ሰላም ሰላም ኣሕዋት ኩላትኩም፣ እንኳዕ ሰላም መጻኹም። መጀመርታ ኣመስጊናትና ኣላ ኣብ ሰዓትና ብምርካብና ማለት እዩ። ዓቢ ነገር እዩ፣ ዝዓቢ ለውጢ እዩ። ጽቡቕ ኢንተግሬት ጌርና ኣለና ማለት እዩ። ዓቢ ነገር እዩ። ከምቲ ኩሉ ግዜ ንፈልጦ ኣብ ዝሓለፈ እውን ዶክተር ፋና ኮርስ ክትበና እንከላ ብዙሕ ሕቶታት ሓቲትናያ ነርና ብዛዕባ ክታበት ዝምልከት፣ ብዛዕባ ኮቪድ ዘሎ ኩነታት ዝምልከት። ኣብ ሰዓት ብዙሕ ሕቶታት ሓቲትናያ ነርና። ንኩሉ ኣብ ሰዓቱ ክትምልሶ ዋላ እንተዘይከኣለት፣ ሎማዓንቲ ግን እዚኦም ፓብሊክ ሄልት ሰርቪስ ምስ NCBIን ምስ ዶክተር ፋናን ተሓባቢሮም ነዚ ናይ ሎማዓንቲ ኮርስ ኣገዳሲ ስለ ዝኾነ ብዛዕባ ክታበት ዘለና ኣፍልጦ ኣዕቢና፣ ኣብኡ ዘለና ኣጠማምታ ከነዕርፍ፣ ብሓፈሻ ብዛዕባ እቲ ዘሎ ኩነታት ክንፈልጥን፣ ፓብሊክ ሄልት ሰርቪስ፣ NCBI፣ ዶክተር ፋና ብልቢ ነመስግን ነዚ መደብ እዚ ኦርጋናይዝ ስለ ዝገበርኩምልና። ሸረፈዲን ዳይረክት ምስኣቶም ኮንታክት ጌርካ ነዚ ዕድል እዚ ስለ ዝኸፈትካልና ከዓ ብልቢ ነመስግነካ። ሕጂ ከም መእተዊ ንኤሚነ ካብ ፓብሊክ ሄልት ሰርቪስ ዕድል ክባ፣ ንሸረፈዲን ከዓ እቲ ዝበለቶ ንእሽተይ ክትትርጉመልና፣ ድሕሪ ናብ ዶክተር ፋና ክነብል ኢና። ብዝተኻእለ መጠን ኩላትና እቲ ድምፂ ዓፂና ንከታተል። ኣብ ንዶክተር ፋና ዝምልከት ሕቶታት እንድሕር ኣልዩ፣ እቲ ናታ ፕረዘንቴሽን ምስ ወደአት ብምሉእ ምስ ኣቕረበቶ ኣብ መወዳእታ ኣጠቓሊልና ክንሓታ ስለ ንኽእል ሕቶታትኩም እንዳፀሓፍኩሞ ፅንሑ። እተን ንሳ ኣዳልያተን ዘላ ፕረዘንቴሽን ምስ ኣቕረበትልና ከዓ ድሕሪኡ ሕቶታትና በብዘለና ክንሓታ ንኽእል ኢና ማለት እዩ። ፅቡቕ ምጅማር፣ ሰላም ምሸት ንኩላትኩም ብልቢ ነመስግን። ስለዚ ኣብሰራ ሞመንት፣ ዶክተር ፋና ከመይ ይሕሸኪ? Während der Präsentation ሕቶታት ወይስ ኣብ መወዳእታ? Also ኣነ እንታይ ምበልኩ ነይረ ሸረፈዲን፣ ክልተ ወርክሾፕ ገይረ ነይረ ኣብ ሲልስ። ብጣዕሚ ኣገዳሲ እዩ። ሰብ ሽዑ ሽዑ ብኡ እዩ ክሓትት። ድሓር ይጠፍኣካ እዩ ምሻለኩም። Also ብናተይ ወገን ከምኡ መስለኒ። ኣብ ሓንቲ በቲ ዝተኸኣለኒ ከረድእ ክፍትን እንድየ፣ ምሳኻትኩም ኮይነ ትሕግዙን ኢኹም። መብዛሕትኡ ነገር ሰብ ድፈልጦ እዩ። ሓድሽ ነገር ኣይኮንኩን ኣነ ክነግር ሎሚ። ግን እቲ ስለምንታይ እዩ ሰብ ንኸይክተብሲ ዘደንጉዮ ዘሎ ወይ ከዓ ዘተሓሳስቦ ዘሎ ኣብኡ ኢና ክንጠቅስ ዘለና፣ ኣብኡ ክነመርኩስ ኣለና ሎሚ። ያ ከም ኢደ ሰብ ድዩ ካልእ ብዙሕ ነገር ኣሎ፣ ክዕለኩም እየ ናተይ ፓትየንት ዝብሉኒ። ሕጂ ብከምኡ ሽዑ ሽዑ ምሕታት ሕሸኒ ንዓይ። ጥራይ ንስኻትኩም ሓግዙኒ፣ ክስቶ ይሓትት ኣሎ በሉኒ፣ ስለ ኣነ ኣይሪኦን እየ። ኦኬ፣ ጽቡቕ። ኖርማሊ ከምቲ ኩሉ ግዜ ትፈልጥዮ ዶክተር ፋና፣ ከምኡ ኢና ንገብር። ዋላ ንሕና ፕረዘንቴሽን ንፌበን ኣብ መንጎ፣ ንናትናኤል ኣብ መንጎ ጠጠው እንዳበሉ እዮም ዝሓትዎም። ግን ንሕና ንዓኺ ከይርብሸኪ ኢለ እየ ከምኡ ሓሲበ። ኣይርብሸንን እዩ። ከም ምውጋዕ ወይ ከዓኒ ከም ምምያጥ እየ ዝሪኦ ኣነ። ሱፐር። ኦኬ፣ ስለዚ ሕቶ እንድሕር ኣለና ንዶክተር ፋና ጠጠው ኣቢልና ሽዑ ሽዑ genau ሓታ ንኽእል ኢና ማለት እዩ። Thank you. ስለዚ ኤሚነ፣ ich gebe dir das Wort jetzt. Danke. Okay, vielen Dank, Absera. Merhaba, merhaba zusammen. Ich begrüße euch herzlich. Ich freue mich, dass ihr so zahlreich da seid. Und dank eurem Engagement, insbesondere dank Engagement von Sherafettin und NCBI. Ich danke NCBI, Sherafettin für das Organisieren. Ich danke auch ganz herzlich Doktor Fana. Ohne sie hätten wir nicht geschafft, so einen Workshop zu organisieren. Ich bin froh, dass auch Ärzte mit Migrationshintergrund in der Schweiz sind, dass sie auch bei solchen Situationen auch uns informieren. Super, herzlichen Dank. Und ich habe heute Absera auch kennengelernt und ich danke ihr auch herzlich, dass die Moderation macht. Mein Name ist Emine Sariaslan. Ich bin Sozialarbeiterin, arbeite ich bei einer privaten Organisation Public Health Services. Wir machen Projekte im Bereich Gesundheit, Erziehung et cetera. Und ich arbeite im Bereich Diversität und Chancengleichheit. Und in diesem Bereich machen wir Projekte auch für Migranten, Migrantinnen. Wir haben auch vorher ein Projekt gemacht zum Thema psychische Gesundheit. Und wir haben ein Projekt gemacht zum Thema Ernährung, Bewegung, Corona-Schutzmaßnahmen ist ein neues Projekt. Und unser Projekt zum Thema Corona-Impfung wird vom Bundesamt Gesundheit finanziell unterstützt. Wir haben letztes Jahr zuerst gemacht für neue Sprachgruppen. Wir konnten mehr als 1000 Leute erreichen, weil unser Workshop so gut angekommen ist. Das heißt, in der Muttersprache mit einem Arzt oder Ärztin informieren. Dann hat Bundesamt Gesundheit uns finanziell unterstützt, damit wir für weitere Sprachgruppen machen. Und das ist unsere dann erste Workshop in dieser Form auf Tigrinya. In der Schweiz gibt es sehr viele Migranten, Migrantinnen, die leider nicht immer Zugang haben zu richtigen Informationen. Ich sage richtigen, weil insbesondere während der Pandemie haben wir gesehen, dass viele Leute über soziale Medien falsch informiert sind, falsche Geschichten erzählt werden. Und wir hoffen heute, dank Doktor Fana, dass ihr alle richtige Fakten bekommt. Nicht nur Geschichten, die falsch sind, sondern Fakten, damit ihr, wenn ihr noch nicht geimpft sind, dass ihr euch impft oder wenn ihr geimpft sind, dass eure Umgebung auch bitte motiviert. Ich möchte noch zwei, drei Sätze sagen, dann kann Sherafettin oder Abser übersetzen. Es wurde vor paar Wochen einen Bericht veröffentlicht. Gemäß diesem Bericht, die Leute, die noch nicht geimpft sind, viele sind Leute, die nicht gut ausgebildet sind und das sind Leute, die unter schwierigen Lebenssituationen sind. Das heißt, wenig Einkommen haben, unter prekären Arbeitssituationen arbeiten müssen. Und deswegen, sie sind auch viel krank, sie werden auch hospitalisiert und einige Leute verlieren auch ihr Leben. Dazu gehören auch Migranten, Migrantinnen. Und wir möchten mit unserem Projekt verhindern, dass viele Migranten, Migrantinnen krank sind oder sterben müssen aufgrund Pandemie. Und ich hoffe vom Herzen, dass wir heute, wie gesagt, euch überzeugen können und dass diese Impfung einzige Mittel ist, um Pandemie unter Kontrolle zu bringen. Und ja, danke euch ganz herzlich. Und jetzt möchte ich das Wort wieder Sherafettin oder Absera geben, damit sie Ich hab, ist gut, merci vielmals, Emine. Ich hatte kurz den Natlael geschrieben, ob er noch dabei unterstützen kann zum Dolmetschen. Geht das, Natlael? Ja, gern das machen, aber hast du noch etwas? Also es ist gut, was einfach nur sinngemäß, nicht wortwörtlich, sondern sinngemäß das kurz dolmetschen. Okay, ich probiere das, ja. Kein Problem, ich mache Notizen. Feven ist auch da und wir helfen einander, ja. Ja, gut. ናትናኤል፣ እዚ ዝበለቶ እዩ ክትርጀም፣ ብህጂ ከይኮነ፣ እሱ ዝበለቶ። ምክንያቱ ደሓር ፋና ብትግርኛ ክሳይ ክትብል። ኦኬ፣ እሞ ክትሕግዘኒ ኢኻ መጀመርያ ኩሉ ክሳይ ኣብዚ ትርጉም ስለ ዘይመሰለኒስ ብዙሕ ኣይተላለፎን ጸኒሐ፣ ግን ዝሓዝክዎ ቁሩብ ግን ጀምር እሞ ኣብ መንጎ ክሕግዘካ እቲ ጉድ። መጀመርታ ትብሎ ዝነበረት፣ የቐንየና ትብል ነይራ ንኤንሲቢ፣ ንዶክተር ፋና፣ ንኣብሰራ። ኣነ ከዓ ብዝያዳ እንታይ ምበልኩ፣ የቐንየላ ንስኹም ተሳተፍቲ ኣብዚ ናይ ዙም መፂኹም ነዚ ኣገዳሲ ኣርእስቲ ብሓንሳእ ንክንመያየጥ፣ ንክንዘራረብ ዕድል ምዃኑ ደስ ይብለና። ኣብ ካልኣይ ከዓ እንታይ ኢላ፣ እቲ ኣገዳስነት ናይዚ ኣርእስቲ ማለት እዩ። ኣሎ ብዙሓት ሰባት ኣለዉ፣ ርግፀኛታት ዘይኮኑ ወይ ከዓ ካብ ካልኦት ሰባት ዝሰምዑ ፍርሒ ይሕዞም ብዛዕባ እዚ ናይ ኮቪድ ክትባት ክንዘራረብ ከለና ማለት እዩ። ኣብ መወዳእታ እንታይ ኢላ፣ ከምዚ በሪኽት፣ ኖ፣ እዚ ፕሮጀክት መጀመርታ ኢላ ካብ ቡንድስ እዩ ፊናንሲር ዝኸውን። እሱ ማለት እቲ ቡንድ፣ እቲ ቢሳክማን ቡንድ፣ ክስታይ ማሕበር፣ ቡንደስኣምት ጌዙንድሃይት፣ ማሕበር ናይ ጥዕና ማለት እዩ። ማሕበር ናይ ጥዕና ሕጂ ባጀት ሰሊዓትሉ ማለት እዩ። ነዚ ክስታይ ብዝያዳ ነቲ ሰባት ተቐመጥቲ ስዊዘርላንድ፣ ብፍላይ ከዓ ስደተኛታት ማለት እዩ፣ ዝያዳ ሓበሬታ ብዛዕባ እዚ ንክረኽቡ ማለት እዩ። እቲ ናይ መወዳእታ በሪክት ዝወፀ እንታይ ይብል ነይሩ? መብዛሕትኦም ወይ ከዓ እቲኦም ኣብ ናይ ስደተኛታት ክንርኢ ከለና ብዙሓት እውን ኣለዉ ከምዚ ናይ ፍርሒ ናይ ክትባት ዘይምውሳድ ወይ ከዓ ሳዕቤን ኣለዉ ኢሎም ብምጥርጣር ገለ ማለት እዩ። ስለዚ ሕጂ እቲ ማይክሮፎን ናብ ዶክተር ፋና ኣሰፋ ክህብ እየ። እቲ ፕሬዘንቴሽን ክትጅምር እያ። ከምቲ ንሳ ዝበለቶ ከዓ ድሕሪ ምስ ሓለፈ ከይኮነ እቲ ሕቶ ኣብኡ እንከለና ዳይሬክት ክንሓትት ክንእል ኣለና ትብል ኣላ። ያ፣ ቪለን ዳንክ፣ ብዙሕ የቐንየለይ ንኩላትኩም ማለት እዩ። ከምዚ ትፈልጥዎ ናይ ትግርኛ ቁሩብ ሕፅረት ኣለኒ እንዲ ኣነ። ሕጂ ብከምኡ ሲ ንተሓጋገዝ፣ ኣዞ ብፍላይ ሸረፈዲን ኣብሳራ ማለት እየ። ኣነ ከዓ ኣፀቢቐ እንታይ ይደሊ መስለኩም፣ ብዘይ ፍርሓት ወይ ኣብዚ ብዘይ ኡንሲከ ምዃንሲ einfach ሕተቱኒ፣ ከም ዲስካስ ክንገብሮ ኣለና። ኩሉ ዘተሓሳስበኩም ሽዑ ሽዑ ሕተቱኒ። Einfach ንዓይ ኣነ ኩሉ ዝፈልጥ ኣይኮንኩን፣ ግን ክንመያየጠሉ ማለት እዩ። ያ፣ ኣዞ ዲስካስ ንገብር ኩላትና ብሓንሳብ ኮይንና ሲ፣ ኣነ በቲ ሕክምና ቁሩብ ዝፈልጦ ከረድኣኩም እየ፣ ግን ኣነ ከመይ ዝወስዶ ሎሚ ከም ምምያጥ ማለት እዩ። ዲስካስ ጌርና ሲ ናብ ቅድሚት ንምድፋእ ማለት እዩ። ኦኬ፣ ብከምኡስ ሓደራ ኩላትኩም ዲስካስ ንግበር። ወርክሾፕ ማለት ናይ ብሓቂ ብሓባር ኮይንና ሲ ምዕባለ ማለት እዩ፣ ኣነ ከም ዝርድኣኒ ማለት እዩ። ኦኬ፣ ሕጂ ኤሚነ ብጣዕሚ የቐንየለይ። ኣነ እውን ክብል ዝደሊ ንኤሚነ ስለ ተገዲሳስ፣ እሳ ባዕላ ጓል ወፃኢት እያ። ብካልእ እውን ፈልጣ እየ፣ ምሳይ ኣብ ካልእ ትሰርሕ ነይራ። ሕጂ ብከምኡ ንጀምር ማለት እዩ። ሕጂ ኮቪድ 19 ቫይረስ እዩ፣ ሓደ ቫይረስ። ሕጂ ካበይ እዩ መፅዩ? በብዓይነቱ ኢኻ ትሰምዕ። ካበይ እዩ መፅዩ? በብዓይነቱ ቲዮሪ ኣሎ። ገሊኦም ካብ ቻይና መፅዩ ይብሉ፣ ገሊኦም ካብ እንስሳ ይብሉ። ብዙሕ ሰሚዕኩም ኣለኹም ምሽ? መበገሲኡ። ገሊኦም ከዓ እንታይ ይብሉ? ብፍላይ ኤርትራውያን ናበይ ኣብ ክሊኒክ ዝመፁ፣ እዚ ኩሉ ሓሶት እዩ፣ ከምዚ ሰብ ዝፈጠሮ እዩ፣ ሰብ ፈሊጦም ሲ ተወጊእናስ ክከታተሉና ስለ ዝደልዩ እዮም ድብሉኒ ኤርትራውያን ኣለዉ። ኦኬ፣ በዚ ሶሻል ሜድያ ከም ሰማዕናዮ፣ ብፌስቡክ፣ ብትዊተር፣ ብኩሉ ዘሎ ኤርትራውያን ትፈልጥዎ፣ ብከምኡስ በብዓይነቱ ክሳይ ትሰምዕ ማለት እዩ። ኣቶ ቲዮሪ ትሰምዕ። ሕጂ እቲ ኤርትራዊ ከዓ ብጣዕሚ እዚ መንእሰይ ማለት እዩ፣ ከማኹም ንኣሽቱ ኣብ ከምኡ ከም ዘድህብ ብጣዕሚ ዝርድኣካ። ኣዞ መዓልትን ለይትን ብዙሕ ከምኡ ሰሚዖም ናባይ መፂኦም፣ ከምኡ ንዓይ ዝገልፁኒ ኣለዉ ማለት እዩ። እቲ ፋክት እንታይ እዩ? እንታይ እዩ ዝፍለጥ ብኡ? እዚ ቫይረስ ኮቪድ 19 ዝብልዎ ብጣዕሚ ብርቱዕ ዓይነት ቫይረስ ምዃኑ። ስለምንታይ? ስለ ብሓፂር ግዜ፣ ሕጂ 2 ዓመት ጌርና ካብ ደሎ፣ ካብ ዝፍጠርሱ ማለት እዩ፣ ካብ ቻይና ጀሚሩ ብልዎ፣ ግን ኣብ ሙሉእ ዓለም ተዘርጊሑ ኣሎ። እዚኣ ፋክት እያ ማለት እዩ። ብሕክምና ብሪሰርች ዝተፈልጠ ኣብ ሙሉእ ዓለም ብሓፂር ግዜ ተዘሪኡ። ድሓር ከዓ ንሕሙማት ጥራይ ኣይኮነን ዝትንክፍ ወይ ንዓበይቲ ኣብ ሬንተ ኣብ ዘይሰርሑ ዓበይቲ ደቂ 70 ገለ ዘይኮነሲ ንንእሽተይ ንዓቢ ንሮጊድ ንቐጢን ንፃዕዳ ንፀሊም ንኩሉ ሰብ ማለት እዩ ሓደገኛ ክኸውን ይኽእል። ናትካ ኢሙን ሲስቴም ናትካ፣ ኣነ ብትግርኛ ከረድእ ከለኹ ፖሊስ ናይ ነፍስና ብሎ ማለት እዩ። ከረድኦም ከለኹ ንኤርትራውያን ኣብ ሆስፒታል እቶም ፖላይስ ናትና ሲ ኩሉ ሰብ ፖሊስ ኣለዎ ዝጥንቀቐሉ ማለት እዩ። ካብ ሕማም ከየጥቅዓናስ ዝጥንቀቐልና ማለት እዩ። ንዓኣቶም ቀልጢፉ የድክሞም ስለ ዝኾነ ቀልጢፉ ከዓ ይባዛሕ ማለት እዩ። ሕጂ እቲ ሓንቲ ንዕኡ ተገልግሎ ስቶፕ ትገብሮ ነገር ከዓ እንታይ እዩ? እቲ ክትባት ዝበሃል ማለት እዩ። ኣብቲ ክትባት ደሓር ክመፅእ እየ። ደሓር ከዓ ስጉምትታት ናይ ሃይጌነ ማለት እዩ። ኣዚ ከመይ ጌርና ሲ ሂጌነ ፅቡቅ ዶ ኣለኹ ሸረፈዲን? ኦ፣ ፅቡቅ ኣለኺ። ከመይ ጌርና ሲ ኣዚ በቲ ሓደ ወገን ኢድካ ሰላም ዘይምበሃል ትፈልጥዎ ኢኹም፣ ማስክ ጌርካ፣ 1.5 ኣብሽታንድ ኣዞ ንርሓቕ ካብ ሰብ፣ ኩሉ ባህርያትና ዝተቐይሩ ኣሎ ብኡ ማለት እዩ። ያ ኣብ ዝኾነ ናይ ኦፊሻል ቦታ ከም ቢብሊዮቴክ፣ ከም ትምህርቲ፣ ኣብ ስራሕ ናይ ግድን ማስክ ክግበር ኣሎ ማለት እዩ። ግን 2 ዓመት ድሮ እቲ ቫይሩስ ሲ ስቶፕ ኣይገበረን። Nach wie vor ሰብ ይመውት ኣሎ ብእኡ፣ ሰብ ይሓምም ኣሎ። ብፍላይ ኣብ ሆስፒታላት ከዓ ሰብሲ ብኡ ምኽንያት እውን ይኣቱ ኣሎ። Also ናይ ጢልያን ገለ እውን ርኢኹሞ ትኾኑ፣ ዓበይቲ ሰባት ክንደይ ሞይቶም ብሓንሳብ ተቐቢሮም፣ ብጣዕሚ ሕማቕ ነገር ኢኻ ብኡ ናይ ብሓቂ ሰሚዕኻ ማለት እዩ። ሕጂ ግን እቲ ሰብ እንዳተኸተበ ከይድ ኣሎ፣ trotzdem ዘይክተቡ ኣለዉ። እቶም ሓካይም ዝብልዎ ሕጂ እንታይ እዩ፣ ኣብ ሆስፒታል ሕጂ ዝርከቡ ዘለዉ እንተ ናይ ቫይሩስ ሽግር ኮይኑ ናይ ኮቪድ 19 እቶም ዘይተኸትቡ ይበዝሑ። ናቶም እቲ Verlauf ከዓ እቲ ከመይ ገይሩ ሰብሲ እቲ ሕማም ከመይ ገይሩ ኦቨርካም ይገብሮ፣ ከመይ ገይሩ ካብኡ ትድሕን ወይ ትደክምሲ ናይቲ ክትባት ሕቶ ኣለዎ። ዋላ ዝተኸትበ እውን ክሓምም ይኽእል እዩ። Ja, das ist Fakt። ግን እቲ ሰብሲ ኣፀቢቑስ ኣይደክም ብኡ፣ ቀልጢፍካ ስትስእ። እቶም ፖላይስ ናይ ነፍስኻሲ በርቲዖም ፀንሑ ወይ ከዓ ሴንሲቲቭየት ኮይኖም ፀንሑ ማለት እዩ። ያ፣ ዋላ እቲ ዝተኸትበ እውን እቲ ሕማም ከላግብ ይኽእል እዩ፣ ግን ዝወሓደ ኮይኑ ተረኺቡ ማለት እዩ ካብቲ ዘይተኸትበ ማለት እዩ። ያ። ዶክተር ፋና፣ ኣብዚ እቲ ኣብዚ እዋን ሕጂ ክንደይ ፐርሰንት ካብቲ ህዝቢ ተከቲቦም ኣለዉ? Also ኣብ ሽቫይዝ ማለትካ ዲኻ? ኣብ ስዊዘርላንድ። ኣነ ኣብ ስዊዘርላንድ ዝሰማዕክዎ፣ ጌጋ ክለዓለይ፣ ካብ 50 ንላዕሊ ሰሚዐ። ሕጂ ተኸቲቦም ዘለዉ ሲ 60 ድዮም 70 በፂሖም ዘለዉ፣ ግን 80ስ ኣይኮኑን ከምዚ ኣነ ፐርሰንት ማለት እዩ። ሎሚ የንብብ ነይረ፣ 61 ካብ ሚእቲ ይብል ኣሎ። Genau፣ 50 oder 60፣ genau። እቶም ክልተ ግዜ ዝተኸትቡ። Genau፣ ፅቡቅ ኣለኻ። እቶም ክልተ ግዜ ዝተኸትቡ። Ganz genau። እቲ ሓንሳብ ዝተኸትበ ኣብቲ ሪሰርች ኣያቱን እዩ ማለት እዩ። ካብ ሙሉእ ዓለም ከዓ ኣነ ከም ዝተረዳእኒ ሽቫይዝ ሓደ ዝወሓደት ማለት እዩ ክትባት ኣለዋ። Also ብዙሓት ሰብ ክሪቲሽ ዝኾኑ ኣለዉ ወይ ከዓኒ እዞም ኢምፍጌግነር ዝበሃሉ ኣለዉ ምሽ? ሕጂ ኣብ ቪንተርቱር ትማሊ ከምኡ ፀኒሖም zum Beispiel ከምኡ ሰብ ዘበራትዑ፣ also ኣይትከተቡ፣ ስቫንግ ኣይትግበሩ ዝብሉ ማለት እዩ። ያ፣ ኦኬ። Also ኣገዳሲ እንታይ እዩ? እቲ ክትባት ከምዚ ሕጂ ተፈሊጡ ዘሎ ሲ ነቲ ሕማም፣ ነቲ Verlauf፣ ነቲ ኣብ ነፍስኻ ከመይ ገይሩ እቲ ሕማም ካብኡ ከመይ ጌርካ ትትስእ፣ also ከይሞትካ ከመይ ጌርካ ትድሕን፣ ንዑ ኣፀቢቑ ሲ የሕፅረልካ። Also bessere Verlauf ማለት እዩ ትገብር፣ ወይ ከዓ እቲ ናትካ ኢሙን ሲስቴም ብጣዕሚ ሕይል ይብል፣ ድሓር እቲ ሕማም ኣብ ነፍስኻ ኣይኣቱን ማለት እዩ። ያ፣ ሲምፕቶመ ፕሮዱክስየን ኣይትገብርን ማለት እዩ። ኦኬ፣ ሕጂ ብኸምኡ እዚ ኮቪድ ኢምፉንግ ዝበሃል ኣብ ዓለም also ተመስሪቱ ማለት እዩ፣ ብዙሕ ሪሰርች ተገይሩሉ። ሕጂ እሱ ከዓ እንታይ እዩ፣ ነቲ ሰብሲ ከም ዝበልኩኹም ቀልጢፉ ካብ ሕማም ንክድሕን፣ ግን እቲ ካልኣይ ከዓ እንታይ እዩ፣ ኣብ ዓለም ንክጠፍእ እቲ ሕማም። 2 ዓመት ጌርና ኩላትና፣ ሓቂ ዶ? 2 ዓመት ሓሊፉ እቲ ቫይሩስ ገፁ ይልውጥ ንበሎ፣ also ሙታሲዮን ንብሎ ብሕክምና። ሙታሲዮን ማለት እቲ መልክዑ ሲ ይቕይር፣ ድሓር ነቶም ፖላይስ ናይ ነፍስና የዕሽዎም። እቶም ኢሙን ሲስቴም ኣብ ሓደ ነገር እዮም ዝፀቕጡ። እቲ ሓደገኛ ሕማም ክመፅእ ከሎ ከም ዝመስል ኢልካ ትጥንቀቕ ማለት እዩ። ከም ኣብነት ፀሊም እዩ ወይ ቀይሕ እዩ ወይ ረጒድ እዩ ንበሎ። ድሓር እዚ ናይ ቫይሩስ 19 ሽግር ግን እቲ መልክዑስ ይቀያየር፣ ብኸምኡ ነቲ ነፍሲ የዕሹ፣ ድሓር የጥቅዓና ማለት እዩ። ብኸምኡ ከዓ እዩ እቲ ሓደገኛ ኮይኑ ዘሎ። ስጋዕ ሳልሳይ ኢምፉን ከማን ክምዕብል ኣለዎ ኢሎም ዲስካስ ዝገብሩ ኣለዉ ኣብ ሙሉእ ዓለም ማለት እዩ። እቲ ዋላ እቲ ሓደ ግዜ ኢምፉን ዝገበረ ካብቲ ዘይገበረ ይሓይሽ፣ እቲ ክልተ ግዜ ዝገበረ ካብቲ ሓደ ግዜ ይሓይሽ። ከምኡ እንዳገበረት ነፍስኻሲ መከላኸሊ ገይሩሎ ማለት እዩ። ያ፣ ሕጂ ብኸምኡ እዩ እቲ ክታበት ኣገዳሲ ኮይኑ ዘሎ። ከም ዝበልኩም በቲ ሓደ ወገን ኖርማል ሶሻል ላይፍ እንደገና ኣብኡ ንክንበፅሕ፣ ብፍላይ ቆልዑት ብጣዕሚ እዮም ሕማቕ ዘለዉ ማለት እዩ። ኣብ ትምህርቲ ማስክ ክገብሩ፣ die ganze Zeit ከምዚ ክታይ ይገብሩ፣ ቴስት ይገብሩ፣ ዋላ ሽፑክ ቴስት ይኹን እምበር ብጣዕሚ እቲ ነፃ ምዃን ተሪፉ ኣሎ ማለት እዩ። ካልእ ከዓኒ ብጣዕሚ ሞት ብቫይረስ ዝመፅእ ዘሎ በዚ ሕማም በዚ ኤንዴሚ ብጣዕሚ በዚሑ ኣብ ሙሉእ ዓለም ማለት እዩ። ብፍላይ እቶም ድኻታት እቶም ሕማቕ ዘለዉ ከምቲ ዝሰማዕናዮ ኣብ ኢንድያን zum Beispiel ወይ ኣብ ኣፍሪቃ ክብድ በለ ኩነታት ኮይኑ ተሰሚዑኒ ከም ዘንበብኩ ማለት እዩ። ግን ዋላ ኣብ ሽቫይት ኣለዉ ተነቀፍቲ፣ ብፍላይ ሕማም እውን ዘለዎም ተነቀፍቲ ክኾኑ ይኽእሉ። Also ከም ኣብነት ሽኮር ሕማም ዘለካ ወይ ከም ዲያሊስ ትገብር ተኮይንካ በብዓይነቱ ኣሎ። እቲ ናትካ ኢሙን ሲስቴም ሲ ድሮ geschwächt ዝኾነ ማለት እዩ። ድሓር እንታይ ኣሎ ከዓ እቲ ኣገዳሲ ነገር እቲ Herdenimmunität ማለት ከመይ ገይረ ከረዳእኩም መስለኩም? ከም ኣብነት ኣብቲ letzte ወርክሾፕ እንታይ ኢለዮም፣ ከምዚ ኣባጊዕ ኣብ እንታይ ሞ ዝበሃል ኣብ ሃገረሰብ እቶም ኣባጊዕ ምሽ ኣለዉ ብዙሓት ኣባጊዕ። ሕጂ እንተ ብዙሓት ኣባጊዕ ድሒኖም ዘይሓመሙ ድሓር ንኩሎም ከድሕኑ ክእሉ። እንተ ኩሎም ብሓንሳብ ሓሚሞም ግን Herdenimmunität ማለት ድሓር ኩሎም ብሓንሳብ ይሓሙ ማለት እዩ። Also so kann, so will ich's erklären። ተረዲኹም ንባህላይ? እቲ እንተ ኣብ ጎልጎልሲ ብዙሕ እንስሳታት ተኸቲቦም ካብ ኣብነት ካብ ንኩሎም ከድሕኖም ይኽእል። ስለ እቲ ኢሙን ሲስቴም ናይ ኩሎም ይሕይል ማለት እዩ። ከምኡ ጌርካ ኢኻ እቲ ናይ Herdenimmunität ዝርዳእካ። Also es stabilisiert die ganze Gesellschaft ማለት እዩ። Ja, es hat Auswirkungen. Die ganze Herde ist geschützt ማለት እዩ። ሕጂ ኣብ ሙሉእ ሂስቶሪካል ከማን Impfung also እቲ ክትባት ኩሉ ግዜ ከም መድሓኒት ይፍጠር ነይሩ ማለት እዩ። Also ሰብሲ እቲ ሕማም ብዙሓት ቆልዑት ክሞቱ ምስ ጀመሩ also historisch ማለት እየ፣ ከም ኣብነት ናይ ፖሊዮ ዝበሃል ሕማም ነፍስኻ ዘልምስ also ዋላ ሕጂ ውሕዳት ሰባት ትርእዩኹም Erwachsene also ልዕሊ ዕድመ ብፖሊዮ ከምዚ ዝለመሱ ማለት እዩ። ኣካይድኦም ከምዚ Waschelgang ይበሃል፣ ከምዚ ኣብ Nervensystem ዝትንከፍ ነገር ኣሎ። ድሓር ከምዚ ከም ገለ ኸዱ ማለት እዩ። ከምዚ Lähmung ኣለዎ ያ ፖሊዮ ይበሃል። ኣብ ሙሉእ ዓለም ጠፊኡ እዩ። ግን ኣለዉ ሰባት ኣብ ሙሉእ ዓለም ከዓ ዘይተኸትቡ ኣለዉ፣ ስድራታት ክትባት ዘይቅበልዎ ነበሩ። ሕጂ ዋላ ሕጂ ትርኢ ዋላ ኣብ ሽቫይት ማለት እየ፣ ዋላ Masern ዝበሃል ሕማም ኣሎ ናይ ቆልዑት። ምስ በዓል ፌቨን ምስ በዓል ኣብሳራ ዲስካስ ጌርና ነርና ናይ Impfung። Masern, Mumps ከም ዝበሃል ናይ ቆልዑት ሕማም ኣሎ። ሕጂ WHO ንዕኡ empfehlen ትገብር ተኸተቡ ትብል ምሽ፣ ግን ኣብ ሽቫይት ግዴታ ኣይኮነን። ኣብ ጀርመን ግዴታ እዩ። ደቂ ኣብ ጀርመን እዮም ተወሊዶም። Also ኣብዚ ዓዲ ግን ስለ freiwillig ዝኾነ also freiwillig also ብድሌትካ እዩ ኖ። ሕጂ ብከምኡ ኣለዉ ዘይተኸትቡ ቆልዑት። ድሓር ኣብ ሆስፒታል ከም ኣብነት ቆልዑት ክመፁ ከለዉ ከምኡ ይሕዞም፣ እቲ ሕማም ይሕዞም፣ ድሓር ንካልኦት ቆልዑት የልግቡሎም። ብከምኡ ዋላ ኣብ ሆስፒታል Impfausweis ንሓትት ኢና። Also እቲ ምስክር ምሽ ኣለኩም መፅሓፍ። ድሓር እንተ ከም ኣብነት ነዚ ናይ ቆልዑት ሕማም ክትባት ዘይገበሩ ኮይኖም ብጣዕሚ ኢና ንሓስበሉ። Also es hängt davon ab ኣበየናይ እዋን እዩ ዘሎ ያ Winter, Sommer ኣለዉ፣ ግን ablehnen ንገብሮም። ስለ እንተ ሶም ሓሚሞም ሲ ድሓር ንኩሎም ቆልዑት ከሕምምዎም እዮም። ተረዲኹምኒ? ብኮቪድ ዘይኮነስ በቲ ካልእ ሕማማት። ግን ከም ዝበልኩኹም ነዊሕ ግዜ ሓሊፉ ካብ 1980 ናብ ተፃሒፉ ኣሎ። በብዓይነቱ ክትባት ናይ ቆልዑት ዘሎ ማለት እዩ። ዋላ ናይ zum Beispiel ዋላ ኣብዚ ሽቫይት ኣሎ ንዓበይቲ ናይ ግድን ዘይኮነ ግን ንቆልዑት ብጣዕሚ ዝግደስሉ ነጊረኩም ነይረ ከማን ናይ ፓፒሎማ ቪሩስ ምእንታን ክሳይ ከይትኾኑ ከምዚ Krebs zum Beispiel ካንሰር ኣብ ናይ ማህፀን ናይ ቆልዓ ኣብ ናይ ጓል ኣንስተይቲ ከይሕዛ ማለት እዩ ኣሎ Impfung። ብቀዳማይ ተዛሪብና ነርና። ዋላ ወዲ ክተብ ኣለዎ በሃል ሕጂ ያ። ሕጂ ክትባት እዚ ናይ ኮቪድ ተረኣና ስለምንታይ እዩ ኣብ ሙሉእ ዓለም ሰብ ድግደሰሉ ዘሎ? ሕጂ ኣብቲ ዝሓለፈ ወርክሾፕ እንታይ ሰሚዐ ኣብ ናይ ኤርትራውያን ዝገበርክዎ ኣብ ሲልስ ሓንቲ ጓል ኣንስተይቲ እንታይ ኢላትና፣ ስለምንታይ እዮም ጸዓዱ መጀመርያ ተኸቲቦም ኢላ። ሰብ ፈሪሕና ምክትባት ገለ ኢሉ ዲስካስ ምስ ገበረ እንታይ ኢላ፣ ኖርማለርቫይሰ ኣብ ፀለምቲ እዩ ከምዚ ድፍተን ምሽ ሓድሽ ነገር ክፍጠር ከሎ ስለ ብዙሓት ኣብ ኣፍሪቃ ዋላ ሓንቲ መሰል ዘይብሎም ድኻታት፣ ኣብዚ ናይ ኮቪድ ግን ኢላ ስለምንታይ እዮም ኣብ ናይ ፃዓዱ ፈቲኖም? እቶም ፃዓዱ ሲ ነፍሶም ኣይፈርሑን ድዮም? ስለምንታይ ነፍሶም ስለ ዝፈትዉ ኢላ ኣብቲ ዲስኩስዮን ፅቡቅ ባይሽፒል ኣምፅኣ ማለት እዩ። ሕጂ ሲ ብዙሓት ፃዓዱ ብዙሓት ፈለጥቲ ሲ ዋላ እቶም ፕሬዚደንት ኢላ መጀመርያ ተኸቲቦም ገና እቲ እንተዝኹን ከይተገብረ ከሎ ማለት እዩ። ድሓር ከ እንታይ እዩ ኣገዳሲ? ዝኾነ ዓዲ ነናቱ ኢምፕላን ኣለዎ፣ ናቱ ሬገል እንታይ ኣሎ፣ ቢሳክመን ሬገል ናቱ መሰረት ኣለዎ፣ ሕግታት ኣሎ። ገናው ከም ዝበልኩኹም ኣብ ሽቫይት ስጋዕ ሕጂ ብድሌትካ እዩ፣ ግን እንታይ ገብሩ ኣለዉ? እቲ ዕድልካስ የፅብብዎ። ከም ኣብነት ኣብ ቢብሊዮቴክ ብዘይ ኢምፍ ኣውስቫይስ ኣይትኣቱን ኢኻ። ሰርቲፊካት ኣብ ብዙሕ ኣብ ሆቴላት ከምኡ ገብሩ ማለት እዩ። ኣብ ብዙሕ ቦታስ የፅብብዎ ኣለዉ። ድሓር ሰብሲ ተገዲዱ ድዩ ወይ ከዓ ኣሚኑሉስ ንክክተብ ከምኡ ኣሎ እቲ ኩነታት ማለት እዩ። ሕጂ ዶክተር ፋና ኣብዚ ሕጂ ኣብቲ መጀመርታ እቲ ክታበት ክጅመር ከሎ ከም ዝበልክዮ ፍራይቪሊግ እዩ ብድሌት እዩ ገለ ተባሂሉ። ድሓር ብተዘዋዋሪ መንገዲ ነቲ ሰብ ግን ኣብ ሬስቶራንት ክትኣቱ፣ ኣብ መግቢ ክትኣቱ ማለት እየ፣ ኣብ ከም ዝበልክዮ ኣብ ዝኾነ ቦታ ክትኣቱ እንከለካ እንተ ደኣ ክታበት ትሕተት ኣለካ ኮይንካ ሲ ብድሌቱ ናይ ከውን እዩ ዘሎ። ብተዘዋዋሪ መንገዲ ሲ ምግዳድ እዩ ዝኸውን ዘሎ እቲ ሰብ። ኦኬ፣ ገናው በዚኣ በልክያ ገናው ከምኣ እያ ማለት እዩ። እታ ኣም ኤንደስ እያ። ያ ብኸምኡ ከዓ እቶም ኢምፍ ጌግና እቶም ፀላእቲ ናይ ኢምፉም ዝትስኡ ዘለዉ ተረዲኹምኒ። እዚ ግን ብኸውን ኮንትራ ኣነ ፈፂመ ኣምነሉን እየ። ናይ ጥዕና ጉዳይ እዩ። ያ ሰብ ኣይንፋኽ ጥዕኑ ክሕሉ ተኮይኑ ቀስ ብቀሲ ኣብቲ ምክትባት ንክኣቱ ሲ ንኸምኡ ኢና ንፅዕር ዘለና ማለት እዩ። ስለምንታይ ንዑ ድሒኑ ሲ ንካልኦት ከድሕን። ስለምንታይ እቲ ክትባት ብዘይ ገንዘብ እዩ፣ ንኩሉ ሰብ ድኻ ሃብታም ኣይብልን እዩ፣ ንኩሉ ሰብ ጥዕኑ ዘመዕብሎ ማለት እዩ። ድሓር ከዓ ሰብ ቬኒጋ ይመውት ማለት እዩ፣ ካብ ሞት የድሕነካ ማለት እዩ። ከም ዝበልኩኹም እቲ ሕማም ኣብ ነፍስኻ ሲ ከቢድ ፈላውፍ ኣይገብርን። ከም ኣብነት ፌንት ዝኾኑ ኣለዉ፣ መተንፈሲ ጌርኩም ሪኢኹም ትኾኑ፣ መተንፈሲ ገይሮም ኣብ ኢንተንሲቭ ስታሽን ትርእይዎም። ኩሉ ነገርካ ሲ ብጣዕሚ ክደክም ይኽእል እዩ። ዋላ እቲ ኮቪድ ምስ ሓዘካ ከማን ኣለዉ ብድሓን ዝምዕብሉ ኣለዉ ከዓ ዋላ ኣነ ዝፈልጦም ድኻም ዘለዎም ካብቲ ኮቪድ ዝሕዞም ብጣዕሚ ድኻም ዘለዎም ኮንሰንትሬሽን ሽግር ዘለዎም ኣለዉ። ኣብዚ ተፀቐጠን ግን ኣለዉ እቲ ሓይሎም ዘይተመለሰሎም፣ ያ ኣፐቲት ፕሮብሌም ዘለዎም፣ እቲ ቫይረስ ነዊሕ ነዊሕ ከም ሳይድ ኤፌክት ዘለዎም ኣለዉ ማለት እዩ። እቲ መድሓኒ ግን ካብቲ ሆስፒታል ምእታው የድሕነካ፣ ደቅኻ ክትኣሊ ትኽእል፣ ክትሰርሕ ትኽእል፣ ጥዕናኻ ክትሕሉ ትኽእል። ንዓኻ ጥራይ ዘይኮነስ ንምሉእ ሶሳይቲ ማለት እዩ። ግና እዚ ነጊረኩም፣ እዚ ኩሉ ነጊርናዮ ኢና ማለት እዩ። እዚ ተማይጥናሉ ኣለና። ነዚ ሕጂ ስፔሻል ሕቶ ኣለኩም? ነዚ ሕጂ ዝበልናዮ? ኣነ ሓንቲ ሕቶ ኣላትኒ ዶክተር ፋና። እሱ ኸ እንታይ እዩ? ሕጂ ክትባት ከም ዝመስለኒ ንዓና ካብ ቀደም ኢና ንፈልጦ፣ እዚ ናይ ፖሊዮ ክትባት ገለ ብንኣሽቱ ከለና ንሰምዕ ኢና። ሓድሽ ኣይኮነን። ግን እዚ ሕጂ ናይ ኮሮና ገለ ምስ በለ ብዙሓት ሰባት ኣብ ሜድያ ገለ ስለ ዝተዘርግሐ ክሳይ ንብል ኣለና እምበር፣ እቲ ሕቶ ናተይ ሕጂ እንታይ እዩ? መጀመርታ ከምዚ ሞደርና ክትባት ንሰምዕ ነርና፣ ድሕሪኡ ፊትሰር መፂኡ፣ ድሕሪኡ ሕጂ እውን ካልእ። እቲ ኢንሃልት ናቱ ሓደ ድዩ? እቲ ሽም ፋብሪካ ጥራይ ዝፈላለ ወይስ እዚ ያ? ግን ኣብ ኣውን ክንመፅእ ኢና። ሓንቲ ክትመፅያ ግን እንታይ ክብለካ ደሊ መስለካ? እዚ ሞደርና፣ እዚ ፋይዘር መብዛሕትኡ ዝክተቦ ማለት እዩ፣ ኣብ ሽቫይት ብጣዕሚ ጥንቁቃት እዮም። እዚ ኣብ ሽቫይት ተፈቂዱ ዘሎ እቲ ሞደርናን እቲ ፋይዘርን፣ ድሓር እቲ ጆንሰን ጆንሰን ከዓ ናይ ኣሜሪካ፣ ኣብ ኣሜሪካ ማለት እዩ፣ እዚአን ተፈቂደን ኣለዋ ማለት እዩ። ያ ካልእ ኣይተፈቅደን። ሕጂ እዚአን ክልተ መጀመርያ ዝተጠቀስኩወን፣ እዚኣ ፋይዘርን እዚኣ ሞደርና፣ mRNA እዩ። እቲ mRNA ማለት ኣብ ነፍስኻ ሲ also künstlich hergestellt ማለት እዩ። እሶም ዝተሰርሐ ድሓር ኣብዚ ማስል ኣብዚ ናትካ ሙስክል also wie heißt es nochmal? መግለጽ also ኣብቲ ሙስክል ናይ ኣብዚ ናትና ኣብዚ ሙስክል የማን ወዳ ጸጋም ኢድካ ምስ ኣተወ ድሓር ኣብኡ እዩ በቃ ኣብኡ ኮይኑ ድሓር ነቲ ኢሙን ሲስቴም የበርትዖ። ከመይ ማለት እዩ? እቲ mRNAስ ነቲ ነፍስኻ ከምዚ ሓደ ብደገ ዝኣተወ ዘይፍቀድ ሕማም ወይ ከዓ ኣንጻር ናቱ ይኸውን። ኣንጻር ናቱ ይኸውን። Also ንዑ ሴንሲቲቭ እየ ንገብሮ። ብሓደ ግን ስለ ዘይኣክል ድሕሪ 4 ሰሙን ኖርማል ትውጋእ ምእንታን እቲ ነፍስኻ ሲ እቶም ፖላይስ ኣጠንቂቕዎም ክጸንሕ። ድሓር ናይ ብሓቂ እቲ ቫይረስ ምስ ኣተወ ቀልጢፎም ንዕኡስ የሕምቕዎ ወይ ይቐትልዎ ንበሎ ከም ቤልዚክ ግዜ። እቲ ጆንሰን ጆንሰን ግን ናይ ብሓቂ ein tote Virus እዩ። Also ወይ ከዓ geschwächte Virus ብኸምኡ እዩ በብዓይነቱ ነገር ዘሎ። ከም ኣብነት mRNA ዘይሰማምዖ ሰብ ኣሎ ወይ ኣለርጊ ዘለዎ gegen ein bestimmtes Protein። ድሓር ሰብ ኣለርጂክ ዘለዎ ስለ ኣብ ዓለም ዘሎ እቲ ካልእ ዓይነት እውን ኣሎ ማለት እዩ። ጆንሰን ጆንሰን ሓደ ክልተ ኤርትራውያን ኣለዉ ናባይ ዝመፁ ሓንሳብ ኢኻ ትውጋእ ጆንሰን ጆንሰን ተወግኡ ኣለዉ። ግን እዚ ዓይነት ትሕሸኒ ወይ እዚኣ ዓይነት ትሕሸኒ ሲ ከምኡ ክትብል ኣይትኽእልን ኢኻ ኣብ ሽቫይዝ። Also ትምዝገብ ድሓር እቲ ዘሎ እዮም ዝወግኡኻ። Außer man ist በብዓይነቱ ሕማም ዘለካ ትኸውን። Also ዲያቤትስ፣ ከም ዝበልካ Bluthochdruck፣ Dialysepatient፣ also በብዓይነቱ ሕማም እንተለካ መሰል ኣለካ ማለት እዩ። Good, ሜርሲ። ይርኢ ኣለኹ ገሊኦም ኢዶም ሓፍ ዘብሉ። ንኣብነት ጸጋ ሕቶ ኣለኪ? ጸጋ ሕተቲ። ያ ያ፣ ከመይ ኣምሲኹ ዶክተር ፋና? መስገን። እንታይ ደልየ ነይረ፣ እቲ ኢንፉምስኒ ናቱ ሳይድ ኤፌክት ማለት ዝኾነ ዝስማዕ ደሎ ኣብኡ ተፃሒፉ ኣሎ። ከምዚ ንውላድ ጠጠው የብል እዩ ገለ ዝብል እዚ ክፈልጥ ናቱ ሳይድ ኤፌክት ማለት እዩ። ወዲኺ ጸጋየ? ያ። ኦኬ፣ ከምዚ ኣንቲ ወይ ሸረፈዲን ወይ ኤሚነ ዝገለጽዎ እዩ። ብዙሕ ነገር ኢኻ ትሰምዕ ኣብ ሶሻል ሜድያ፣ ግን ኣብ ናይ ውርሻ ኣብ ናይ Erbmaterial ክኣቱ ዘይክእል እዩ፣ ኣይኣቱን እዩ። እቲ Erbmaterial ኣብ ካልእ ኣሎ፣ እቲ ኢንፉም ከዓ ኣብ ካልእ ኢኻ ትውጋእ፣ ከምኡ ከተሓላልፍ ዘይክእል እዩ። እዚኣ ሪሰርች ተረጋጊፀ እያ። ያ፣ እዚ ሲ ሓቂ ይኮነን። ካልእ ከዓ እንታይ ኣሎ መስለክ ዝሰማዕክዎ ኣነ ወይ ዘንበብክዎ፣ ንጓል ኣንስተይቲ ውላድ ደወብላ ከም ዝበልክዮ ሓሶት እዩ። ኣብቲ ውርሻ ስለ ዘይኣቱ እቲ mRNA። ያ፣ ካልእ ከዓ ዋላ እቲ ደማሲ ስሩዕ ኣይመፅን እዩ እቲ ናይ ኣዴታታ፣ ከምኡ እውን ሰሚዐ ኣለኹ ማለት እዩ። ያ፣ ምስኡ እውን ዋላ ሓንቲ ዘራኽብ ነገር የብሉን። እዚ ብሪሰርች ተፈሊጡ እዩ። ኣብዚ BAG እውን ከምኡ ተንብቢ ትኽእል ኢኺ፣ ብጀርመን ተፃሒፉ እዩ ከምኡ። እዚታት ከየረጋገፁ ስዊዝ እውን ኣይመፍቀዱን ምሽ? Genau፣ ብጣዕሚ genau። Good። ኣርያም ሕቶ ኣለኪ መስለኒ፣ ድምፂ ክንሰምዓኪ የለና። ሕጂ ኸ? ሕጂ ንሰምዓኪ ኣለና። ከመይ ውዒልኩም ኣሕዋት ኩላትኩም? መስገን። ኣነስ ሓንቲ እያ እታ ሕቶ ናተይ፣ ንምንታይ ደኣ እሞኒ ኣብታ ቀዳመይቲ ኢንፎ ምስ ወሰድካ ኣይትሕምመካን እያ፣ ኣይተውድቐካን እያ፣ ኣብቲ ካልኣይቲ ምስ ወሰድካ ላኪን ኣነ ሕጂ ብሪጋ እየ፣ እታ ሓንቲ ቀዳመይቲ ወሲደ እያ፣ ኣብ ካልኣይቲ ሪጋ ኣለኹ። ሕጂ ካልኣይቲ ሪጋ ላኪን ላንጋ ላንጋ ኣለኹ ኣነ። Schade። እቲ ፍርሕኺ ካብ ምንታይ እዩ? Genau፣ የቐንየለይ ሸረፈዲን ሓወይ። ከማ genau ክሳብ ሓተኪ ሓሲበ። እንታይ ክትፈርሒ? ሕጂ እታ ቀዳመይቲ ምስ ተወጋእኹ ዋላ ሓንቲ፣ ኣብታ ካልኣይቲ ላኪን ክልተ ኣለዋ ምሳይ ዝሰርሓ ወዲቐን። ከመይ ማለት እዩ ወዲቐን? ኣረድኒ። Einfach ሎም መዓልቲ ተወጊአን ንፅባእ ንምሸት መፅአን ስራሕ። Genau። ሕጂ እንዳኸዳ እንከለዋ ዛሒለን ወዲቐን ማለት እዩ። ደሓር? ዋላ ሓንቲ ሽዑ ኣምቡላንስ ፀዊዕና ኣብቲ ስራሕ፣ ኣምቡላንስ መፅአን ወሲዳተን። ሕጂስ ደሓርከ ፅንሒ፣ ደሓርከ ካብቲ ኣምቡላንስ ሽዑ ምስ መፃ ሽዑ እንታይ ነይሩ እቲ ዲያግኖዘ? እንታይ ኢልዎ እቲ ሓኪም? በቃ ሽዑ ንሕና ክንሪአን ምእንታን ኣብ ማኪና እትዮሞ ናብታ ናይ ኣምቡላንስ እያ። ንስኻትክን ከዓ ኪዳ ኣብ ስራሕክን ተባሂልና ንሕና ኣብ ስራሕና ከድና ማለት እዩ። ሕጂ ዋላ ሓንቲ ንሳ ክሳዕ ሕጂ ኣይመፀትን ኣላ፣ ኣይጀንበራን ኣለዋ ማለት እዩ። ክልተ ሰባት ከም ኣጓኒፋትን ኣይጀንበራን፣ ክሳብ ሕጂ ንስራሕ ኣይተመልሳን። ግን ምስአን ተዛሪብኪ እንታይ ኢሎምኽን? እንታይ እቲ መልስስ እንታይ እዩ? እቲ ሓኪምስ እንታይ ኢሉ? ኣነ ክሳብ ሕጂ ምስ ፈርያን ምስ ቆልዑ እንድየ ዘለኹ፣ ኣይጀንበርኩን ኣለኹ። ኦኬ ኦኬ። ኣብታ ቅድሚ ፈርያን እያ ከምኣ ኮይና። ሕጂ ናተይ ከዓ ሕጂ ነይራ ኣብዛ ናይ ወርሒ 10 ዕለት ፅባሕ ማለት እዩ 18። ሕጂስ ምሽ ኣለኪ ከምዛ ዝበልኩ ከ ደግማ ኣለኹ እምበር ላንጋ ላንጋ ኣለኹ ኣነ። Genau, also ሕጂ ኣነ ክፍትን እየ ከረድኣኪ ፀጋየ። ሰብ ነናቱ ፖሊስ ኣለዎ ኣብ ነፍሱ፣ ኢሙን ሲስቴም ንበሎ። እቲ ካልኣይ ብፍላይ ኣብ ሞድያና፣ እቲ ሞድያና 95 ፐርሰንት ይከላኸለልኪ ካብቲ ናይ ፋይስን፣ እቲ እሱ ይብርትዕ ማለት እዩ። እቲ ምክልኻል ከዓ ናቱ ይብርትዕ ዝብሉ ዘለዉ ያ ዋላ ኣብ ነፍስኺ ማለት እዩ። ደሓር ግን it depends ካብ ሰብ ናብ ሰብ። ኣሎ ሰብ ኣፀቢቑ ዝወድቕ ድሕሪ እቲ ካልኣይ፣ ኣሎ ከዓ ብዙሕ ዘይስምዖ። መብዛሕትኡ ሰብ ግን ርእሱ ሕሞ ከምዚ ተምላስ ክሕዞ ክእል ከም ሓደ ንእሽተይ ግሪፐ ማለት እዩ። ከምዚ ግሪፐ ክትሓሚ ከለኺ ከዓ እቲ ነፍስኺ ሲ ሴንሲቲቭ ይኸውን ኣሎ፣ ይበራበር ኣሎ፣ ከምዚ ይቀራረብ ኣሎ። ንዕኡ ነቲ ሕማም ከይሕዞ ሲ ድሮ ከምቲ ንእሽተይ ሕማም ዝሕዘኪ ዘሎ ተሕልፍዮ ኣለኺ ማለት እዩ። ግን እቲ ሕማም ኣይኮነን፣ እቲ ቫይረስ ኣብ ነፍስኺ ሲ ይስራሕ ኣሎ። ከምኡ ምእንታን ነቲ ከቢድ ሕማም ሲ ተቕሪብኪ ክትፀንሒ ከምኡ ጌርኪ ተረድእዮ። ዝመውት ሰብ የለን ድሕርቲ ኢምፉን ግን also ከምኡ እቲ ናይ ብሓቂ ከምኡ ሪሰርች ሲ የለን ዝተባሃለ፣ ግን ኣለዉ ሰባት ኢምፉን ምስ ገበሩ ዝሞቱ ዝበሃል፣ ግን እንታይ እዩ ቀቲልዎም ኣምላኽ ፈልጥ። ብዘይ ኢምፉን ከማን ምናልባሽ ሞቱ ኮኑ። ተረዲኽኒ? ኢምፉን ሲ ዝቐትል ኣይኮነን፣ መከላኸሊ ናይ ጥዕና እዩ። ግን ሕጂ ንስኺ ሲ ብፍርሓት እቲ ካልኣይ ክትባት ዘይምግባር ንነፍስኺ ትጎድእ ኣለኺ ምበልኩ ነይረ ኣነ። ስለምንታይ? እቲ ፍርሓት ባዕሉ ኣብ ነፍስኺ ዝሰርሖ ነገር ኣሎ። መሰል ኣለኪ ጥዕና ክትሕልው፣ ጥዕና ደቅኺ መሰል ኣለኪ። ኣብ ስራሕ ስጉምቲ ክትቅፅሊ፣ ተረዲኽኒ? ካብ ስራሕ ከይወፃኺ። ስለ እዚ ኩሉ ሰብ ንጥዕንኡ እንዳደሓነ ከሎ ስለምንታይ እስኺ ዘይትድሕኒ? ብፍርሓት ሲ ኣብ ሕማቕ ነገር ክንወድቕ የብልናን። ንኣብነት ሓንቲ ኣብነት፣ ኣነ ሕጂ ቅድሚ ዳርጋ ወርሒ 2 እየ ክትባት ዋላ ካልኣይቲ እውን ወሲደ ሽዑ ማለት እዩ። ካልኣይቲ ኣብቲ ኢደይ ቁሩብ ኣሎ ምሽ ነብሰይ ቁሩብ ክብድ ይብለኒ ነይሩ። ግን ይሰርሕ ነይረ፣ ዲፕሎም ኣርባይት ነይሩ፣ ን24 ሰዓት ፅሕፍ ነይረ፣ ክሳይ ይብል ነይረ። ሕጂ ሓደ ዓርከይ እውን ቅድሚ 2 ሰሙን እታ ካልኣይ ወሲዱ፣ ሕጂ ኣቐዲሙ እንታይ ነይርዎ? ከምዚ ፍርሒ ነይርዎ። ከምዚ ንስኺ ሕጂ ትብልዮ ዘለኺ ኣርያም፣ ኣብ ልቡ ኣብ ነፍሱ ፍርሒ ኣሕዲሩ ነይሩ። ሕጂ ኣብ ካልኣይ እዋን እንታይ ኣይወደቀን ገለ ኣይበለን፣ ግን እንታይ ደኪሙኒ ኣሎ፣ ነብሰይ ረዝረዝ የብለኒ ኣሎ ገለ ዝብል ሓሳብ። ከምኡ እዩ። ምስኡ ከይደ ቁሩብ ወፅኤ ገለ ቁሩብ ክሳይ ኣለዎ እዩ፣ ቪርኩንግ ኣለዎ። ናይ ግድን ኣለዎ። ደኳትር እንታይ እዮም ዝብሉ? ኣብ ነብስኻስ ይወሃሃድ ኣሎ ከምኡ እንተጌርካ። Genau፣ ይወሃሃድ እያ ቃል ጠፊኣትኒ ነይራ። ምስ ነብስኻስ ይወሃሃድ ኣሎ። ዝኾነ ክትባት ከምኡ እዩ። ዋላ ደቅኺ ንኣሽቱ ቆልዑ ተለውኺ ኣርያም፣ እዚ ክትባት ምስ ተዋሃቡ ኣለዉ ኩነታቶም ይቕየሩ፣ ይደኽሙ፣ ረስኒ ገብሩ። ያ እቲ ሕማም ኣይኮነን ሒዝዎም፣ ነብሶም ግን ይወሓድ ኣሎ። ብኸምኡ እዩ፣ ልክ ከምኡ ጌርኪ ትወስድዮ ኣለኪ። ዝስማዓካ ነገር ኣሎ፣ ትደክም ኢኻ፣ ኢድካ ሕመካ እዩ፣ ርእስኻ ሕመክ ክኽእል። ግን እቲ ፍርሓት ተወሲኽዎ ነብስኽስ ኣሎ ዝገብሮ ነገር ኣሎ። ከማን ሰብ ከም ልማስ ድለመስ ክኾን ተሰሚዑኒ ዝብል ኣሎ። ስለ ኣፀቢቑ ፍርሓት ኩሉ ናትኪ ብሬን ብጣዕሚ እዩ ዝቕይሮ። ብኸምኡሲ ንመጀመርያ ንኣምላኽ ኢኻ ትኣምን፣ ድሓር ግን ነቲ ሓኪም ወይ ከዓ ሪሰርች ዝገብሩ ኣሚንካ ጥዕናኻስ ከም ሰብ ተድሕና ኣለካ። ካብ ኩሉ ጥዕና ናይ ደቅኻ፣ ጥዕና ናይ ፋሚሊኻ። ተረዲኽኒ? ዶክተር ፋና፣ danke für die Antwort። የቐንየልና ኣርያም ነታ ሕቶ። ክሳይ ክንብል ግዜ እውን እንዳረኣና ክንከይድ ኣለና። ጽቡቕ ኣለኹም። ካብ ኩሉ ከም ወርክሾፕ እንዲና ወሲድናዮ፣ እቲ ቅርጥማት ዝበሃል ከምዚ ቁሪ ቁሪ ዝስምዓካ፣ ነፍስኻ እታ ዓፅምትኻ ሕመካ፣ ከምዚ ግሪፐ ዝሓዘካሲ እቲ ሳይድ ኤፌክት ዝስምዓካ ማለት እዩ። እሱሲ ክንፈልጥ ኣለና። ግን መድሓኒና ስለ ዝኾነ ናይ ግድን ከም መድሓኒት ክንቅበሎ ኣለና ማለት እዩ። ከምቲ ዓንተወይ ዝበልክኹም ከዓኒ ፋይሰር ባዮንቴክ እሱ እዩ እቲ ብጣዕሚ ዝውሩድ ኣብዚ ዓዲ፣ ኣብዚ ሽቫይት ከም መከላኸሊ ዘሎ። ድሓር እቲ ሞደርና፣ እቲ ሳይድ ኤፌክት ናይቲ ሞደርና ብርቱዕ ኮይኑ ይስምዓኒ፣ ስለ ብዙሕ ሰብ ኣፀቢቑ ሲምፕቶም ኣለዎ። ብድሕሪኡ ድሓር እቲ ጆንሰን ጆንሰን ከዓ ተዛሪብናሉ ነርና ናይ ኣሜሪካ፣ እሱ ሓንሳብ ጥራይ ዘድልየካ። እተን ክልተ መጀመርያ mRNA እየን። እቲ ናይ ጆንሰን ጆንሰን ሓንሳብ ትውግኦ ግን geschwächte Virus oder tote Virus ማለት እዩ። ያ፣ እቲ ሳይድ ኤፌክት ከማን ተዛሪብናሉ ኢና ማለት እዩ። ድኻም ይስምዓካ፣ ከም ድኻም ነጊረኩም ነይረ፣ ርእስኻ ሕመካ፣ ሙስክል ሕመካ። Ganz selten እዩ፣ ኣብ ውሕድ እዩ እቲ ከቢድ ሳይድ ኤፌክት ትርኢ። እቲ ናትካ ኢሙን ሲስቴም ከዓኒ ዓቢ ተራ ጻወት ማለት እዩ። ከመይ ጌርካ ኢኻ እስኻ ትቕበሎ ማለት እዩ። ያ፣ ካብ ኩሉ ግን እንታይ ዓይነት ኣተኣማምና ኣለካ፣ ባዕልኻ ፍርሓት ኣለካ ድዩ ማለት እዩ። ከምቲ ዓንተወይ ዝበልናዮ ግን ኣብ ሕርሻ ኣብ ናይ ነፍሰብ ኣይከይድን እዩ፣ ኣብቲ ኤርብማተርያል ኣይከይድን እዩ። እዚ ክትፈልጡ ኣለኩም። ያ፣ እቲ ጌን ናይ ሰብሲ በቲ mRNA ክቕየር ኣይክእልን እዩ። ኣብኡ ገፁ ፈፂሙ ኣይበፅሕን እዩ። እቲ ሰብ መኻን ክኸውን ኣይክእልን እዩ። ያ፣ genau፣ እቲ ዶክተር ፋና ከምቲ ዝበልክዮ ዲስካስ እንዳገበርና ንኸይድ ያ፣ unbedingt። ያ። ሩታን ማክዳን ክሓታ ደልየና ኣለዋ መስለኒ። ሩታ ኦኬ። ሕተት እሞ ድሕሪኡ ማክዳ ክትሓቲ። ፕሊዝ፣ ሕተታ። ኦኬ፣ ሩታ፣ ማክዳ ኢድክን ሓፍ ኣቢልክን ኣለኽን። ያ። ሰላም። Thank you. ሕራይ፣ ቀፅሊ። እሺ፣ ኣነ ክሓታ ደልየ ዘለኹ እቲ ናይ ኮሮና ሲ ክትውጋእ ክትከይድ ከለኻ ሲ ይሓቱኻ እዮም። ኣሽማት ኣለዎ። ሕጂ ንምንታይ እዩ እቲ ኣስማት ዝፈላለ? ኣየናይ ትደሊ ይብሉኻ። ሕጂ ኣነ እኮ ኣይሓተትኩን፣ ሰብ ዝሓተተ ክውጋእ ግን ከምኡ ኢሎም እሞ እንታይ እዩ እቲ ምኽንያት? ንምንታይ ከ ሽም ኣየን ትደሊ ይብሉኻ? Also ናይ ብሓቂ ከምኡ ሰሚዐኺ፣ ሞደርና oder ፋይሰር ትደሊ ኢሎም ሓቲቶም ሰሚዐኺ? እዋ። ኣነ ከምኡ ኣየነይቲ ሰማዕኹን። ምዃኑ ግን እንድዒ፣ ግን ኣብ በርኒ ከምኡ ኢሎም ሓወይ ኣሎ፣ ከምኡ ኢሎም ሓቲቶሞ፣ ሓንቲ ኢልዎም ኣየነይቲ ምዃና፣ ግን እንታይ እዩ ትፍልልዩ? ንምንታይ ከ ከምኡ ኢሎም የምርፁኻ? Also ኣነ ሓቂ ዘረባ ሓኪም ከለኹ ከምኡ ሰሚዐ ኣይፈልጥን እየ። ኣብቲ ቦታ ዘሎ እቲ ኢምፉንግ ዘሎ እሱ ኢኻ ትኽተብ። ኣብቲ ሆስፒታል ኣነ ዝሰርሖ ፋይዘር ነይሩ ከም ኣብነት። ያ? ኣብቲ ካልእ ዝነበረ ሆስፒታል ከዓኒ ሞዲያና ነይሩ። Also ምምራፅ ገለስ ኣነስ ኣይሰማዕኹን ኣብ ሽቫይትስ ማለት እዩ። ግን ከምቲ ዝበልኩኺ እቲ ሞዲያና እቲ ሞር ሲኪሃይት ኣሎ 95 ፐርሰንት፣ እቲ ፋይዘር ከዓ እቲ ኣነ ተወጋእኹ 94 ሓንቲ ፐርሰንት ይውሕድ። ምርጫ ገለ ግን ኣነ ኣይሰማዕኹን። እቲ mRNA ነጊረኩም፣ እዚአን ክልተ እየን። እቲ ባዕሎም ዝሰርሕዎ ፈውሲ ማለት እዩ። ያ? እቲ ጆንሰን ጆንሰን ግን ሓንሳብ ትውግኦ እሱስ geschwächte ቪሩስ እዩ። ድሓር ከዓ ካብ ኣሜሪካ እዩ መፅዩ። ሕጂ እዮም ኣፍቂዶም ሽቫይትስ፣ ቅድሚ 2 ወርሒ ድዩ ተፈቒዱ እሱ ንክውጋእ ማለት እዩ። እቲ ፍልልይ ይሳ እያ። ኦኬ። እቲ መብዛሕትኡ ሰብ ግን ጥዕንኡ ሙሉእ ዝኾነ ወይ ሞደርና ወይ ፋይዘር እዩ ዝውጋእ ኣብ ሽቫይትስ። ኦኬ። ኣነ ዝፈልጦ ትመርፅ ትኽእል ግን ኣነ ሰሚዐ ኣይፈልጥን እየ። ኣነ ሰሚዐ ኣለኹ። ኣነ ሰሚዐ ወይ ኣሎ ከምኡ ኢሎም መምሪፆሞ እሞ ሕጁስ ከመይ ኢለ ከዓ ንዓኻ ሓተኪ ደልየ። የቐኒልና። እታ ምክንያት ግን ኣረዲኤኪ። እቲ mRNA-ን ክልቲኤን ሓደ እየን። እቲ ሓደ ጆንሰን ጆንሰን mRNA ኣይኮነን። ኦኬ፣ thank you. ኦኬ፣ thank you, thank you. ኦኬ። ማክዳ? Thank you ንኩልኹም የቐንየልና ዶክተር ፋና ኣኽ። ኣነ ሕቶ ዘላት መጀመርታ ስዊስ ከማን ኣዝዩ እዩ ዝምስገኑ፣ ምክንያቱ እዚ ትራምፕ ኢንፎ ኢሎም ከማን ቀሊል ኣምፂኦምልና ከምዚ ተርሚ ገበርካ ገለስ einfach ከይድካ ትውግኦ። ሕቶ ናተይ ዘላ እዞም ክልተ ተወጊኦም ሳልሳይ ዝውግኡ ኣለዉ ሰባት፣ እዞም ክራንካይት ዝኾኑ ሰባት ድዮም ሳልሳይቲ ዝውግዋ ወላ ንዝኾነ ሰብ እዩ ዝፍቀድ? ምክንያቱ ኣብ ካልእ ሃገራት ዝተወግኡ ሰባት ስለ ዘለዉ። Also ኣነ ኣብ ሽቫይትስ፣ ያ፣ ወዲኺ? ናይ ኣላትኒ። ካልኣይቲ ከዓኒ ምሽ stillen ማለት ምሽ stillen or breastfeeding ሳይድ ኢፌክት ኣለዎ ድዩ ኦዳ የብሉን? Also ዋላ ጥኑሳት ይፍቀዳ እየን። ሕጂ ኤምፌሉንግ ኣሎ፣ እሳተን እውን ክኽተባ ዋላ እዚ ጡብ ዝህባ ሳይድ ኤፌክት የብሉን። ከም ዝበልኩኺ ዝተሓላለፈ ኣይኮነን። እቲ ኣነ ሕጂ ዝፈልጦ ማለት እዩ። ብኸምኡ እየን ዋላ ጥኑሳት ዝክተባ ዘለዋ። ኦኬ። ሽኮር። እቶም ሳልሳይ ዝኽተቡ ከዓ ኢላ ሓይታትክ ነይራ። እወ ሶሪ፣ እታ ሳልሳይ ዝኽተቡ ኣነ በዚ ዘለኒ ሕጂ ፍልጠት ሳልሳይ ዝኽተቡ ኣነ ብኡ ኣይሰማዕኹን ማለት እዩ። ዋላ ንዓና ከም ሓካይም ከምኡ ኤምፌሉንግ ኣይተዋሃብናን ማለት እዩ። ምናልባሽ እቲ ከምዚ ከቢድ ሕማም ዘለዎም ኢሙን ሲስቴም ናቶም ብጣዕሚ ደኺሙ ዘሎ ከምኡታት ከይኮኑ ሳልሳይ ኤምፌሉንግ ዝወሃቡ ዘለዉ። ግን ንፊውቸር ንዝመፅ ዘሎ ሲ ዋላ እቲ ሳልሳይ ክትባት ሲ እንተ እቲ ሙታሲዮን እበዝሕ ኮይኑ ከም ዝበልኩ እቲ ሕብሩ ዝቀያየር ንበሎ ወይ መልክዑ ምእንታን ከይትደክም ከም ሰብሲ እንደገና ሳልሳይ ኢምፉንግ ክመፁ ይበሃል ኣሎ። እቲ ሙታሲዮን ስለ ዝበዝሕ ዘሎ ብኸምኡ ከዓ እዩ ሰብሲ ክልተ ግዜ ኢምፉንግ ክገብር ዝሕተት ዘሎ ማለት እዩ። እቲ ኣነ ዝፈልጦ ማለት እየ። Thank you. Okay. ፍረወይኒ? ኦኬ፣ ከመይ ውዒልኩም? ኣነ እኳ ዳርጋ ተመሊሳትለይ እንድያ፣ ግን ሓንቲ ኣስዕብ ኣቢለ ክሓታ ዝደሊ። መጀመርያ ኮቪድ ሒዝኒ ስለ ዝነበረ ሓንቲ ዶዝ እየ ተወጊኤ። Genau. ሕጂ እታ ሞደርን እየ ተወጊኤ። Genau. ምስቲ ሰብ ዝብሎ ብሓፂሩ ስቲ እናወፂኻ ግን ኣብ እንዳ ዓበይቲ ስለ ዝሰርሕ ግዴታ ምስ መፀት እየ ሕጂ ዕለት 23 ወርሒ 9 እየ ተወጊኤያ። ሕጂ ኣብ ውሽጥና ፍርሒ ስለ ዘሎ ክኸውን ይኽእል እዩ። ብሓፂሩ ምስ ተወጋእኹ ግን በቃ ንኣምላኽ ሂበዮ ብሓፂሩ። ምክንያቱ ንሰብ ክፉእ ዝገብር እንድሕር ኣሎ ኮይኑ በቃ እሱ ይተሓተተሉ። ኣነ ግን በቃ ብኣምላኽ ኢለ ነዛ ኢደ ሂበያ ተወጊኤ መፅየ ማለት እዩ። ያ ንጥዕናኺ ፅቡቅ ጌርኪ። ብድሕሪኡ ግን ድስምዓኒ ስምዒታት ኣለዎ። ከምዚ ዝበልክዮ ፍርሒ ክኸውን ይኽእል እዩ። ልበይ ንግሆ ትስእ ምስ በልኩ ንስራሕ ክኸይድ ዳርጋ 4 ሰዓት ኮፍ ዝብል ልበይሲ ድኻም፣ ልበይ ከዓ እዚ ምህራም በቃ ትህውኸኒ። ሕጂ ምናልባት ዋላ ካብ ፍርሒ ክኸውን ይኽእል እዩ ወይ ከዓ ካብ ንዶክተረይ ከማን ኮንታክት ኣይገበርክዎን፣ ምክንያቱ እስከ ይሓልፍ ክኸውን እዩ ገለ ኢለ። ሕጂ ከምኡ ዓይነት ስምዒት ኣለኒ። ድሓር ካብኣ ተሲኤ በቃ ኖ ክሰርሕ ኣለኒ ክኸይድ ኣለኒ ኢለ ምስ ከድኩ ኣብቲ ስራሕ ምስ በፃሕኩ እቲ ሕማም ከም ዘየለ ይጠፍእ። ፅቡቅ። ኦኬ። ገዛ መፅእ ኢለ እወ ይሰርሕ ኣለኹ ኣይዕረፍኩን። ካብታ ድውግእ ኣላ ከማን ዋላ ኢደይ እንዳሓመመኒ ከሎ ኣይዕረፍኩን። ሕጂ ገዛ እቱ ምስ በልኩ ከዓ ነቲ ሕማም ኣሎ ኢለ ስለ ደዳምፆ ድዩ ኮይኑ እንታይ እንድዕ ምኽሪ ካባ ክብል። እወ። ድኻም ከዓ መሊሱ ይመፀኒ። እወ እቲ ድኻም ከም ዝበልናዮ ዓንቲ ወይ ክስምዓካ ክእል እዩ፣ ርእስኻ ክሕመካ ክእል እዩ፣ ዋላ ልብኻ ከማን እኮ ከምዚ ክወቅዕ ክእል እዩ እቲ መጀመርያ ስለ እቲ ነፍስኻ ኩሉ ሲ ዝወሓድ ዘሎ። ግን ኣነ ከም ዝመስለኒ እቲ ሳይድ ኤፌክት ጥራይ ተትኸውን ኣብ ኩሉ ቦታ ሳይድ ኤፌክት ተሰምዓኪ ነፍስኺ ሲ ክትቆፃፀርዮ ይትኽእልኒ ኢኺ። ሳይድ ኤፌክት ሳይድ ኤፌክት እዩ። ኣነ ከመይ ርድኣኪ መስለኪ ኣብ ስራሕ ኣፕሌንኩን ኣለኪ ትሰርሒ ብሸፍቲክቲ ኢኺ ድሓር ዋላ ሓንቲ ስማዕኪ ነገር የለን። ገዛ ክትመፂ ከለኺ ግን ምናልባሽ በይንኺ ዲኺ ክትቕመጢ ፅሙዋ ኣለኪ ድዩ ክትሓስቢ ትኽእሊ ማለት እየ። ድሓር ኣብቲ ሕማም ተመርኩስ ከይትኾኒ ሳይድ ኤፌክት ኮይኑ ግን ሳይድ ኤፌክት ኣብ ኩሉ ይስምዓካ። ስቶፕ ክትገብሮ ይትኽእልኒ ኢኻ ኣብ ነፍስኻስ ይትስእ ተረዲኽኒ? ብኸምኡ ሲ ምስ ፍርሓት ተተሓዘ እውን እዩ ኢለስ ኣነ ይነግረ ከምኡ ኢለ ይጥርጥር ማለት እዩ። ጥራሕ ክንሓስቦ ጥራይ የብልናን ይብል ኣነ ማለት እቲ ሪኣክሽን ንኩሉ ሰብ ሓደ ዘይክኸውን ይኽእል እዩ። ኣነ ንባዕለይ ሓንቲ እየ ተወጊኤ ኮሮና ፖዚቲቭ ስለ ዝነበርኩ ግን ዝኾነ ሪኣክሽን የብለይን። ዝኾነ ሓሲበ እውን ኣይፈልጥን እየ ክሕመኒ ከም ዝኽእል ገለ ኢለ። እንድሕር ክንሓስቦ ከምቲ ዝበልክዮ ፍሬታ ከምቲ ኣቐዲምኩ ዝበልክዮ እንተ ደኣ ክትሓስብ ጀሚርካ ብዛዕባኡ ኣብ ርእስና ዝቕመጥ ነገር ኣሎ ኢማጂኔሽን ከምኡ ክኸውን ይኽእል እዩ። እንተ ደኣ ተደጋጊሙ ኮንታክት ምግባር ንሓኪም እውን ፀገም እቲ ኣገዳሲ ግን ኣቋሪፀኪ ኣብ ሰራይ ግን ከም ዝብለኪ ሳይድ ኤፌክት ኣሎ እሱ ክንፈልጥ ኣለና። ዝኾነ ፈውሲ ዋላ ናይ ርእሲ ሕማም ፈውሲ ተውሒጥኪ ኣስፒሪን ርእስኺ ሕማም የልግሰልኪ ግን ኣብ ከብድኺ ደም ክፈሰኪ ይኽእል እዩ። ያ ከምኡስ ክትፈልጥ ኣለካ። ብዝኾነ ፈውሲ ሳይድ ኤፌክት ዘይብሉ የለን። ግን እንታይ እዩ እቲ ጥቕሙ ስለ ዝበዝሕ ከም ፈውሲ ተፈጢሩ የድሕነና ኣሎ ማለት እዩ። ኦኬ። ዶክተር ፋና፣ እንታይ ምበልኩ ኣነ ምናልባሽ ብዝያዳ ፍረወይኒ፣ እቲ ናይ ልቢ ክሳይ ትብልዮ ዘለኻ ሓንሳእ ከምዚ መረጋገፂ ወይ ከዓ መልሲ ስለ ዘድልየና ምናልባሽ ናብ ዶክተር ኬድኪ ክትሓትዮ ትኽእሊ ኢኺ። Genau፣ ኣገዳሲ። ብዛዕባ እቲ ንቅርፆ ዘለና ኣብ ሓንጎልና ከዓ ብዙሓት ነገር፣ ንኣብነት ንኣሽቱ ከለና ካብ ፀልማት ንፈርሕ ነርና። እቲ ፀልማት እንተኸድና እቲ ናይ ንኣሽቱ ከለና ዝዝከረና ኣብ ሓንጎልና ስለተቐረፀ ፀልማት ክንከይድ ከለና ወላ ዓበይቲ ከለና ቁሩብ ንፈርሕ። ምክንያቱ ኣብ ሓንጎልና ኦልሬዲ ተቐሪፁ ስለ ዝኾነ እዩ። Genau፣ ልክዕ፣ ብጣዕሚ ፅብቕቲ መረዳእታ። Genau፣ እንታይ እዩ ከዓ ምፍላጥ ዘድልየና፣ ዝኾነ ኮቪድ ፖዚቲቭ ዝኾነ ሰብ ነይሩ ዝሓዞ፣ ደሓር እቲ ኢምፉንግ ሓንሳብ ትወሃብ ኢኻ፣ እሱ እውን ብጣዕሚ እዩ ዝሕግዘካ። ከምኡ ክንፈልጥ ኣለና። ደሓር ከዓ በቲ ቴስት፣ በቲ ኢምፉንግ፣ በቲ ክትባት ፖዚቲቭ ክኸውን ኣይትኽእልን ኢኻ። ከምኡ ንፈልጥ ኣለና። እቲ ኣሎ ሰብ ድፈርሕ ከምዚ ምስ ተኸተብኩሲ ደሓር ፖዚቲቭ ድየ ክኸውን ብኡ ኣይኮነን። ኦኬ፣ ደሓር እቲኣ ናይ ጆንሰን ጆንሰን ከዓ እታ ናይ ኣሜሪካ ዝበልኩኹም ተጋጊ ከማን ኦክቶበር እያ ተፈቒዳ፣ 2021 5 ኦክቶበር። ኦኬ፣ ንዓበይቲ ጥራይ ትፍቀድ ሳ፣ also ካብ 18 ንላዕሊ ማለት እዩ። ካብ ኩሉ እቲ ሰብቲ ኣለርጂ ዘለዎ gegen mRNA እሱ ዘይሰማምዖ ሰብሲ ዕድል ኣለዎ ማለት እዩ። ካብ ኩሉ እንታይ ተፈሊጡ ኣሎ? ንሰባት ካብ 65 ንላዕሊ ዝኾኑ ብጣዕሚ ፅቡቕ ሰማምዖም ማለት እዩ፣ ስለ ናቶም ኢሙን ሲስቴም ዝቕይር። ግን ነቲ ጆንሰን ጆንሰን እንታይ እዩ? ርእስኻ ሕመካ ክእል ከምቲ ሓደ፣ ድሓር ረስኒ እውን ክገብረልካ ክእል እዩ ማለት እዩ። ድሓር ከቢድ ሳይድ ኤፌክት ክህልዎ ክእል፣ ከምዚ ናይ ኣስትራዜኔካ። እቲ ኣስትራዜኔካ ከቢድ ኢምፉንግ ዝሰማዕናዮ ማለት እዩ። ኣብ ጀርመን ኣለዉ ዝፈልጦም ዝገበርዎ፣ ግን ኣብ ሽቫይት ሕጂ ከም ኣብነት ኣይተፈቕደን። Ja, einfach ሽቫይት ብጣዕሚ ጥንቅቕቲ ኮይኑ ስምዓኒ ኣነ ብዝኾነ ፈውሲ ወይ ከዓ ምፍቃድ ናይ ፈውሲ ማለት እዩ። ሕጂ እቲ ኮቪድ ኣብ ዓለም ንክጠፍእ እንታይ ኣሎ ዘገድስ? ክትባት ኤምፌሉን ገብሩ፣ ድሓር እቲ ሂጌን ማለት እዩ፣ እቲ ከመይ ጌርካ ትጥንቀቕ፣ ኢድካ ትሕፀብ፣ ንቆልዑት ከምኡ ጌርካ ተረድኦም፣ እቲ ማስክ ትቕይር፣ ክልተ ግዜ ኣብ መዓልቲ ማስክ ቀይሩ ብል ኣነ። እቲ ስራሕ ከዓኒ ነቲ ማስክ ክፍቅደልካ ኣለዎ ከይከፈልካ፣ እቲ ማስክ ኣብ ስራሕ ብፍላይ ማለት እዩ። ካብ ኩሉ ግን ኩሉ ብሓንሳብ እዚ ሂጌነ und ኢምፉንግ እቲ ክትባት እዩ ናይ ብሓቂ ዝከላኸለልካ ማለት እዩ። ድሓር እቲ ንክትባት ኣንሜልዱን ክትገብር ከዓ ንብዙሕ ሰብ ኤርትራውያን ዝሽግሮም ኣሎ ማለት እዩ። ግን እዚኣ ኣብዚኣ ኣላ፣ እዚኣ ናይ ሊንክ ትሪእዋ ኣለኹም። እዚኣ ሊንክ ኣብ ነናቱ ካንቶን ወይ ኣብ ነናቱ ጌማይንድ ኣሎ፣ kann man im Internet ማለት እዩ sich anmelden። ትፈልጥዋ ኢኹም ምሽ? ወይ ከዓ እዛ ናምበር ትፈልጥዋ ኢኹም፣ እዚኣ 0800 ትብል፣ ብኣ ጌርኩም ክትሓቱ ትኽእሉ ኢኹም። ኦኬ። ኦኬ፣ thank you ዶክተር ፋና። ሰላም ገብሩ፣ ካብ ዓንተ ወይ ክትሓቲ ደሊኻ ነይርክ መስለኒ። እወ፣ ክሓትት ደልየ ነይረ። እወ፣ እቲ መጀመርታ ሕጂ ንኣብነት ሞደርና እንተ ደኣ ጌርካ፣ ሕጂ ካልእ ተወዲእዎም ኮይኑ፣ ሕጂ ካልእ እታ ሓንቲ እንተ ደኣ ወጊኦምካ ሲ ኢሎም ብሕማቕ እዩ፣ ሕማቕ ክስታይ ስምዒት ኣለዎ ካብቲ ኖርማል ቃንዛ ገለ ኢሎም ሲ። ኣብዚ ከመይ መጀመርያ ሞደርና ጌርካስ ካልኣይ ተኸኣለ እታ ሓንቲ ተጌርካ በበይነን እንተኮይነን? Also ሰላመይ፣ ዝኾነ ሰብ እቲ ኢምፍኣውስቫይስ ኣለኪ ምሽ? ኣብቲ ኢምፍኣውስቫይስ ይፀሓፍ እዩ እንታይ ከም ተወጋእኺ። ኣነ ከም ዝፈልጦ ተርሚን ክልተ ክትወሃቢ፣ ሓቂ ዶ? መጀመርያን ካልኣይ ኢምፉንግ ተወዲኡ ኣነ ሰሚዐ ኣይፈልጥን እየ። እስኽስ ምዝግብቲ ኢኺ። ኣብታ ኢምፉንግ ተዋሃብክያ ሞደርና ይኹን oder ፋይዘር፣ ኣንዳን ካልኣይ ክትመፅእ ከለኺ ኩሉ ነገር ተቐሪቡ ይፀንሕ ንዓኺ። ብተርሚን ኢኻ ትመፅእ። ብዘይ ተርሚን የለን ኢምፉንግ። ሓቂ ዶ? Also ኣነ ሰብ በብዓይነቱ እንድዩ ዝዛረብ፣ ኣነ ግን ብሓቂ ዝፈልጦ ነገር ብኡስ የለን፣ ኣይሰማዕኹን። ኦኬ፣ እቲ ሓቂ ዝፈልጣ እንታይ እያ? ሰብ ክልተ ኢምፉንግ ይሕዝ፣ ይፀሓፍ፣ ድሓር ልክዕ ከምታ ተመዝገብክያ ከዓ እታ ኢምፉንግ ትወሃብ እያ። ብኸምኡ ኢኺ ኣውስቫይስ ተምፂ፣ also ናትኪ ኣውስቫይስ ተምፂ፣ ስእልኽን ኩሉ ናትኪ ኢደንቲቴት ዘለዎን፣ ድሓር እታ ኢምፍኣውስቫይስ ከዓ እሱ ሪኦም እዮም ዝወግኡኺ። ብጣዕሚ ጥንቃቐ ኣለዎ። Thank you ሰላም። ኦኬ። ዶክተር ፋና። ሄለን፣ ሄለን። ሄሎ። ኦኬ፣ ሰላም። ከመይ ኣምሲኹም? ሶሪ፣ ሎም መዓልቲ ዋርድያ ኢና ዘለና፣ ሄለን የላ። ኦኬ፣ ሄለን ሪኤ ኢለ፣ ሶሪ። ኦኬ። ሶሪ፣ ኣነስ ክሓታ ዘለኹ ዳርጋ እተን ክልተ ተመሊሰን እንድየን። ግን ሕጂ ኣብ ገለገለ ካንቶናት ይሓቱኻ እዮም። ኣነ ንባዕለይስ ክልቲአን ተወጊአን እየ። እንታይ ኢኻ ክትውጋእ ደሊ ኢሎምኒ፣ ሞደርና ኢለዮም እየ። ክልቲአን ተወጊአ። ኣብ ገለገለ ካንቶናት ይሓቱኻ እዮም። ማለት ኩሉ ሓደ ኣይኮነን። ካልኣይቲ ከዓኒ እታ ክሓታ ደልየ ዘለኹ ኣነሲ ንባዕለይ ኣነ ኮቪድ ሒዝኒ ነይሩ። ግን እንታይ ይብሉ፣ ኣብዚ ውሽጢ 6 ወርሒ ሒዝካ ነይሩ ዶ ኢሉኒ። ኖ፣ 2019 ኦክቶምበር እዩ ሒዝኒ ኢለዮ። ኦኬ ኢሎም ክልተ ግዜ ወጊኦምኒ ማለት እዩ። ኣብ ገለገለ ከዓ ትሰምዕ ከዓኒ ሓንቲ ወግዎ። ሕጂ እቲ ዲፈረንስ ናቱስ እንታይ እዩ ፍልልዩ? ምክንያቱ ክልተ ውጋእ ሓንቲ ውጋእ። ጌና ከምቲ እስኻ ባዕልኻ ዝገለፅካዮ ኣብ መንጎ 6 ወርሒ እንተኮይኑ ናትካ ኢሙን ሲስቴም ሴንሲቲቭ ይፀንሕ፣ ሓንቲ ጥራይ ተኣኽለካ። እንተ ካብኡ ንላዕሊ ኮይኑ ግን እቲ ሹትሲ እቲ መከላኸልሲ ዝኣክል ኣይኮነን ኢሎም ክልተ ምውጋእ ይሓይሽ ይብሉኻ ማለት እዩ። ከምቲ ኣነ ዝፈልጦ። ኦኬ፣ ከምቲ ዝበልካዮ ከዓኒ ካብ ካንቶን ንካንቶን ይፈላለ እንድዩ፣ ዋላ ጌማይንደ ንጌማይንደ ይፈላለ ኸውን። ኖርማል ከምዚ እቲ ሕቶሲ እዚ ዶ ሕሸካ፣ ሕሸካስ እቲ ሰብ ፍልልዩ ከማን ፈልጦ ድዩ ኢልካ እንታይ ትበሃል ይገርመካ እዩ። ኣነ ከም ሓኪም ከምኡ ይገርመኒ፣ ግን ከም ዝበልካዮ ሲ ሓቂ እዩ። ኣብ ይሓቱ ይኾኑ። ኣነ ግን ኣብቲ ዝሰርሖ ቦታስ ከምኡ ኣይሰማዕኹን፣ ብኸምኡ እየ። ያ፣ ጽቡቅ ኣለኹ። እሱ እዩ። ኦኬ፣ ታንክ ዩ። ሰነ ነይረ እንተሕተ ብጣዕሚ። ኦኬ፣ ሕጂ ኣብ ማስክ ከም በፂሕና። ወደ ሰብ ዳሓት ኣሎ? ዝናብ ኣላ፣ ዝናብ። ኦኬ፣ ዝናብ። ኦኬ። ዝናብ። ኦኬ፣ ዝናብ የላን መስለኒ። ቀፅሊ ድሓን። ንእሽተይ ሕቶ ኣላትኒ፣ ሶሪ፣ ኣብ መንጎ ፍረወይኒ ናይ ዓንተ ወይ ኣይወዳእኹን። ኦኬ፣ ፍረወይኒ ቀፅሊ። ኣነ እንታይ ክሓትት ደልየ፣ ምናልባት ኣብ ስራሕ ስለ ዘምሰኹ ድሒረ ኣትየ መስለኒ። ድሒረ እንዲ ኣትየ፣ ምናልባት ሓሊፍክዮ ከይትኾን እምበር፣ እዚ ናይ ክታበት ኣመፃፅኡ ካበይ እዩ? ምናልባት ኣፍልጦ እንድሕር ኣለኪ ብዛዕባኡ። ምክንያቱ ካብ እንስሳ፣ ሆርሞን ካብ እንስሳ ኣምፂኦም እዮም ዝወግኡና ገለ ዝብል ኣሎ። ዋላ ብቐዳማይ ማኒፌስታስዮን ነይሩ ኣብ ጀኔቫ፣ ደጓትር እዮም፣ ዶክተር እያ ትመርሖ ነይራ እሞ፣ ደጓትር ተስኡ፣ እታ ሊንክ ላ ዋላ ክሰደልኪ ክእል እየ፣ ብፍረንች እያ። ደጓትር ተስኡ፣ ንምንታይ ህዝብኹም እንዳሞተ ከሎ፣ ሕማቕ ኣብ ኣካላቱ እንዳኣተውሉ ከለዉ ደቂስኩም ገለ እያ ትብል ነይራ እታ ዶክተር እሞ፣ ሕጂ ምስ ከምኡ ዋላ እቶም ደጓትር ሲ ይፈልጡ ኢልካ ስለትሓስብ ከኣ ራዕዲ፣ ብሓፂሩስ ሽበራ እዩ ኣብ ህይወትና ዝመፀኒ ዘሎ፣ ኣነ ብፍላይ ማለት እዩ። ኦኬ፣ እቲኣ ሊንክ። እወ፣ ሕጂ ምስ ከምኡታት ሲ እቲ ኣመፃፅኡ ኮረና ምናልባት ኣፍልጦ እንድሕር ኣለኪ፣ ካብ ከመይ እዩ፣ ከመይ እዩ ገለሲ፣ ንእሽተይ መብርሂ ተትህብኒ ንዓይ ቁሩብ። ግን ኮቪድ 19 ካበይ ከም ድመፀ ዝፈልጦ ሰብ የለን። ገሊኡ ካብ እንስሳ ብል፣ ሓንቲ መጀመርታ ንማየጠሉ ነርና፣ ገሊኡ ሰብ ዝፈጠሮ ብል፣ እቲ ባክግራውንድ ፍሉጥ ኣይኮነን። እንታይ እዩ ፍሉጥ መስለኪ? ንዕኡ ዝከላኸል ፈውሲ ከም ዝተፈጥረ፣ እቲ mRNA ሆርሞን ኣይኮነን። mRNA ዝተሰርሐ፣ ኩንስሊ ዝተሰርሐ፣ ነቲ ቫይረስ ክሕልዎ ዝኽእል፣ ንዕኡስ ከድክሞ ዝኽእል እቲ mRNA ማለት እዩ። ሆርሞን ኣይኮነን። ፈውሲ፣ ክትባት ፈውሲ ከም ኣብ ሙሉእ ዓለም ቅድሚ 10 ዓመት ይመያየጥሉ ነይሮም። ድሮ እቲ ቫይረስ ከይተፈጥረ ከሎ mRNA ስ ከም ፈውሲሲ መከላኸልስ ኣብ ሙሉእ ዓለም ሪሰርች ይግበር ነይሩ። እቲ ኣነ ዝፈልጦ ማለት እየ። እቲ ሞደርናን እቲ ፋይስን mRNA ኢምፉንግ ይበሃል። ሕጂ እስኺ ዝበልክዮ ሲ ሓካይም ኣብ ነፍስኻ ሕማቕ ነገር ይኣቱ ኣሎ ብሉ ኣለዉ ሲ ኣነ ብጣዕሚ ገርመኒ። ግን ዋላ ሓካይም ሰብ እዮም፣ ኣምላኽ ኣይኮኑን። ምሻለኪ ከምዚ ዝሓስቡን ከምዚ ዝሓስቡን ኣለዉ። እቲ ከማኣ ጥራይ ክምልሰልኪ ዝኽእል። ገና ነታ ሊንክ ስደድለይ፣ ፈረንሳይ ኣይንብብን እየ፣ እንግሊዝ እየ ዘንብብ። ግን ነቶም ፈረንሳይ ዘንብቡ ክሓቶም ይኽእል እየ። እወ፣ ክሰደልኪ እታ ማኒፌስታስዮን ዝገብሩላ ዝነበሩ። ኦኬ፣ የቐንየለይ ዶክተር። ኦኬ፣ ንቐፅል ዶክተር ፋና። ኦኬ፣ ሕጂ እቲ ኣብ ማስክ በፂሐ ማለት እዩ። ናቱ ሕቶ ኣለካ? ኦኬ፣ ቀፅል ናቱ። ያ፣ ምስታ ዝበለታ ናይ ዶክተር ፋና ክብሉ እየ። ኣብቲ ፍርሒ ኢና ንዛረብ ዘለና። እቲ ፍርሒ መብዛሕትኡ ናህና ሕብረተሰብ ዋላ ንኸይውጋእ ዝገብሮ ዘሎ ሲ እቲ ብደገ ደገ ዝሰምዖ ፍርሕታት እዩ። ሕጂ ከምቲ ሓፍትና ትብሎ ፀንሐት ሲ ልክዕ እቲ ባዕሉ ሲ ኣነ ካብቶም ዋላ ብስራሕ ዝረኽቦም ሰባት ሲ ንኸይውግኡ ዝገብሮም ነገራት ሲ ኣብ ነብስኻ ቺፕስ እትብልካ ኣብ ነብስኻ እቶም ቋፅር ገብሮ ዝብል በሃል እዚ እንድሕር ኣብ ርእስኻ ኣሎ ኮይኑ ሰብ ተኣማሚኑ ከይዱ ክውጋእ ኣይክእልን እዩ። ሕጂ ሲ ክሳብ ክንድዚ ሕጂ ነቲ ሰብ ዋላ ከማን ክትነግሮ ወይ ከዓ ክትምዕዶ እንድሕር ኮንካ ሲ እስኻ ባዕልኻ ናይ ኬዳ ሓኪም ክኾን ኣለካ ወይ ኣፍልጦ ክህልወካ ኣለዎ። ኣብ ነብስኻ ቺፕ ከም ደይ ይኣቱ ከም ዘየለ ከም ዘይክእል። እወ ከም ዘይክእል ወይ ከዓ እቲ ዝኣቱ ዘሎ ፈውሲ እቲ ኢምፑን ሲ ከምኡ ከም ዘይኮነ ወይ ከዓ ንመቋፀሪ ዝገብሮ ዘሎ ከም ዘይኮነ እዚኣ ሲ ከም ነቲ ሰብ ከም መራገፂ ተትወሃቦ ወይ ከዓ ከምኡ ኣይኮነን እዚ ፈውሲ እምበር ቺፕስ ኣይኮነን እቲ ዝበሃል ኣነ ፈልጤ ብዙሕ ሰብ ብሕልፊ ናህና ሰብ ክዛረብ ኮይነ ብዙሕ ሰብ ብደይ ፍርሓት ከይዱ ተወግአ ይብል። ሕጂ ሲ ሳዕ ክንድዚ ፍርሓት ዘለዎ ከም ዝበልና ማለት እዩ። ክልቲኡ ኣለዉ። ገሊኦም ሓኻይም ክንሶም ባዕሎም ሓኻይም ክንሶም ክውግኡ ኣይደልዩን፣ ግን ሰብ ተወጋእ ኢሎም ከዓ ይምዕዱ ማለት እዩ። ሕጂ ኣብዚ ክልቲኡ ክሳብ ይምፅእ ማለት እዩ። ይገራጮ። ሕጂ ሲ እቶም ሰባት እቶም ሓኻይም ስለ ዝፈልጡ ዘለዉ ድዮም ዝኾነ ነገር ስለ ዘለዉ ድዮም ደይውግኡ ዘለዉ ንነብሶም፣ ግን ንካልእ ሰብ ከዓ ተወጋእ ክብሉ ማለት ሞዮም ኮይኑ ማለት እዩ። ሕጂ ሲ እታ ሕቶ ይሳ እያ። ኣብዚ ኢንፎንሲ ዝኾነ ቺፕስ ከም ዘየለ መጀመርያ፣ ካልኣይ ከዓ ሲ እቶም ሓኻይም ባዕሎም ክንሶም እዚ እንዳፈለጡ ከለዉ ክውግኡ ዘይደልዩ ንነብሶም እሞ ንካልእ ሰብ ግን ኢንፌልን ዝገብሩ ወይ ከዓ ዝምዕዱ ሲ ንምንታይ እዩ እዚኣ ተዝግለፃ ሲ? ያ ናትናኤል ሓወይ ግን እንታይ መስለካ ኣለዉ ብጣዕሚ ዋላ ብሃይማኖት ትሑዛት ሰብ ኣለዉ። ሓካይም ከለዉ ሲ ዋላ ንደቆም ዝኾነ ክትባት ዘይገበሩሎም ዝፈልጦም ኣለዉ ኣነ። ስለምንታይ? ብጣዕሚ ኣመንቲ ስለ ዝኾኑ እቲ ናቶም ሃይማኖት ዘየፍቅደሎም ኣሎ። ያ ዋላ ደቆም ደም ፈሲስዎም ሓደጋ ገይሮም ደም ኣይወሃቡን እዮም ዝብሉ ሓካይም ኣለዉ። ያ እቲ ሓደ ስርሖም እዩ፣ እቲ ሓደ ከዓ እምነቶም እዩ። እምነት ብጣዕሚ ዓቢ ተራ ዝፃወት እዩ ኣብ ናትካ መዓልታዊ ናብራ፣ ኣነ ከም ዝርድኣኒ ማለት እየ። ትሮትስዴም ንካልእ ሰብ ግን ከም ሓካይም ግበሩ ብሉ ክኾኑ፣ እሶም ኣብ ነፍሶም ግን ኣይኣምኑሉን እዮም። እዚኣ እታ ናተይ መልሲ። ያ ቴንክ ዩ ቴንክ ዩ ዶክተር ፋና፣ የቐኒልና። ቲቲ። ያ ኣነ ክሓቶ ደልየ ዘለኹ ሲ እቲ ሓንቲ ሕቶይ እኳ ተመሊሳ እያ። ቬረን ኣይንሽቲለን ሳይድ ኢፌክት ኣለዎ ገለ ስለ ዝሰማዕኹ እየ ክሓትት ኢለ ነይረ። እንታይ ሳይድ ኢፌክት? ኣይንሽቲለን እንዳገበርካ ከለኻ እንዳጥበኻ። ሽቲለን ሽቲለን ጡብ እንዳጥበብኪ ማለት ክዲኺ? ጡብ እንዳጥበኻ ከለኻ ሳይድ ኢፌክት እወ መሊሰልኪ ነይረ ቲቲ ሓፍተይ፣ ምናልባሽ ኣይሰማዕክን ትኾን ወይ ከዓ ኣይነበርክን። ጡብ እንዳጥበብካ ሲ ሳይድ ኢፌክት የብሉን። ብኸምኡ ካ ኢኻ ዋላ ጥንስቲ ከለኺ ሲ ዝፍቀደኪ ክትክተቢ። ኦኬ ካልኣይቲ ሕቶይ ከዓ ዓንተቦ ብዛዕባ ዲያቤትስ ገለ ተዛሪብኪ ነይርኪ። ማለት ዲያቤትስ ዘለዎ ክመርፅ ይኽእል እዩ ኣብቲ መድሃኒት ኢልኪ ነይርኪ። ሕጂ እቲ መድሃኒት ሲ ባዕሎም ድዮም ነቲ ዲያቤት ወይ ከዓ ካልእ ክራንክሃይት ዘለዎ ሰብ ባዕሎም ክስታይ ዝገብሩኻ ወይስ እንታይ ማለት እዩ ክስታይ ይገብሩኻ? ዲያቤትስ ዘለዎ ሰብ እሞ እንታይ ይገብሩኻ ማለት? እቲ መድሃኒት ሲ ባዕሎም ድዮም ዲያቤት ከም ዘለካ ፈሊጦም እቲ መድሃኒት ባዕሎም ዝውስኑልካ? ኦኬ ሕጂ ተረዲኤኪ። እንታይ መስለኪ? ኦኬ ተረዲኤኪ ሒዘኪ። መጀመርያ ኣብቲ ኢምፑን ክትገብሪ ከለኺ ፍቓግ ቦገን ኣሎ ትምልስዮ። ጥዕና ከመይ ምዃኑ ሲ መጀመርያ እቲ ሓኪም ጌናው የንብቦ እዩ። ሕጂ ሽኮር ኣለኒ፣ ደም ላዕሊ ኣለኒ፣ ዲያሊዝ ገብር እየ ትብል ተኮይንኪ እሶም ንዓኺ ዝምልከት ኤምፌሉን ገብርኹ ማለት እዩ። እቲ ጥዕንኡ ሙሉእ ዝኾነን ኢሙን ሲስቴም ናቱ ድሮ ቁሩብ ድኽም ዝበለ ተኾነ ወይ ከዓኒ ፈውሲ ትወስዲ ስለ ዝኾንኪ እቲ ሓኪም ደሓር ባዕሉ ሲ ንዓኺ ኤምፌሉን ገብረልኪ። እሱ እዩ ዘሎ እቲ ኩነታት። ማለት እዎ በቃ ፅቡቅ። ኣነስ ባዕልኻ ዲኻ ክስታይ ትገብር ወላስ እቲ መድሃኒት ዝሓሸ ሲ ኣየናይ እዩ? እቲ መድሃኒት ሲ ዋላ እቲ ናይ ፋይሰን ኦደ ሞዲያና ፍልልይ የብሉን እኮ፣ ክልቲኡ mRNA እዩ። ግን ከምቲ ዓንተወይ ዝገለፅክዎ ሳይድ ኤፌክት ናይቲ ሞዲያና ሲ ቁሩብ ብርትዕ ዝበለ ኮይኑ ተሰሚዕኒ። ከምቲ ኣነ ሰብ ዝሰምዖ ወይ ከዓ ዘንብቦ እንታይ እንታይ ከም ዘጋጥሞ። ድሓር ግን እቲ ናይ ሞድያና ቁሩብ ይሕይል ኣብ ነፍስኻ ይከላኸለልካ ሜያ። ቴንክ ዩ ዶክተር ፋና፣ የቐኔልና። ቲቲ ተዓፂኺ ኣለኺ ዝናብ። ኦኬ፣ ክንውድኣ ክንቅፅላ ዶ ወደ ኣለኩም ካልእ ሕቶ? ይቕሬታ ዶክተር ፋና፣ ከመይ ውዒልኩም? መስገን። መጀመርያ ኣዝየ የመስግነኪ። ኣዝዩ ንዓና ኣነቓቕሒ ዝኾነ ትምህርቲ ስለ ዘመሓላልፍክና ደጊመ እየ ዘመስግነኪ። ቀፂለ ግን ሓንቲ ሕቶ ነይራትኒ፣ ፍርቃ እኮ ተመሊሳትለ እያ ዳርጋ። እታ ቀዳመይቲ ሕቶ እታ ፍርቃ ዝተመለሰት ማለት እዩ። እቲ ዝወሃበና እቲ ትሕዝቶ ሲ እቲ ቫይረስ ይህቡና ይበሃል ምሽ? ኣይኮነን ግን ኣነ ሕጂ ሜያ ገሊፀ፣ mRNA ቫይረስ ኣይኮነን። ኦኬ፣ ደንጌ ዝኣተኸ ናብኡ መሊሰኪ። ኦኬ፣ ኣልሶ እቲ ኣብ ነፍስኻ ዝኣቱ በለ መጀመርያ ክንረዳዳእ። እቲ ሞድያናን ሓንሳብ እቲ ሞድያናን እቲ ፋይስን ቫይረስ ኣይኮነን። ፍልጠት ብጣዕሚ ኣገዳሲ እዩ። እሱ ባዕሎም ዝሰርሕዎ ፈውሲ ein bestimmtes Protein እዩ። ኦኬ፣ ኣብ ነፍስኻ ግን ኣብዚ ማስሊ ምስ ተወጋእኻ ነቲ ፖላይስ ናይ ነፍስኻ ሲ የበራብሮም፣ ሴንሲቲቭ ገብሮም ዝኾነ ሕማም ኣታ የውድቐን ይፅለሉ ኣለዉ ብልዎ ኣለዉ። ዕፀውያ ፅለሉ ኣለዉ። ተረዲኽኒ ዚና? ተረዲኽኒ? እቲ ጆንሰን ኤን ጆንሰን ግን ካብ 65 ንላዕሊ ወይ ከዓ ካብ 18 ንላዕሊ ኢኻ ትወሃብ። ግን እቶም ደቂ 65 ብጣዕሚ ፅቡቅ ቅበልዎ። እሱ እቲ geschwächte ቫይረስ እዩ፣ ከም ብዙሕ ካልእ ፈውሲ ኣብ ዓለም ዘሎ፣ ወይ ከዓ ምዉት ቫይረስ ይበሃል። እቲ እስኺ ትወሃብዮ ግን እቲ mRNA እዩ፣ ቫይረስ ኣይኮነን። ሓረ እሺ፣ የቐኒለይ። ኣነ ሕጂ ወሲደ እንደ እቲ መዶርና እንደ ወሲደ፣ ክልቲኡ ወሲደ እየ። ወላ ሓንቲ ከዓ ክስታይ ዝኾነ ሳይድ ኢፌክት ይሃበንን። ኣብቲ ካልኣይ ግዜ ቁሩብተይ ረስኒ ገለ ገይሩለይ ነይሩ ዝተፀበኽዎ ማለት እዩ። ግን ኣነ ከዓ እታ ቀንዲ ሕቶይ እዚኣ ንእሽተይ ተመሊሳትለይ ፀኒሓ፣ ካበይ መፂኡ ክብል ሓሲበ ሓሊፋትኒ ስለ ዝነበረታ ነፂርክለይ ኢኺ፣ የቐኒለይ። እታ ካልኣይቲ ሕቶይ ግን እቲ ክታበት ዳርጋ ሓውሲ ንዓኻ ይከላኸለልካ እወ፣ ምክንያቱ ከም ተፃዋርነት ይሂበካ፣ ተፃዋርነት ይሂበካ፣ ንስኻ ኣይትጥቃዕን፣ ካብ ሞት እውን የድሕነካ እዩ፣ ብርቱዕ ከይትሓምም የድሕነካ። እቲ ናይ ምምሕልላፍ ክእለቱ ማዕረ ክንደይ እዩ? ንስኻ ንሰብ ተሕልፎ ማለት እዩ ሒዝካ ከሎ እቲ ተፃዋርነት። ግን እስኺ እቲ ናትኪ ኢሙን ሲስቴም ኣፀቢቑ ይበራታዕ ንበሎ ካብኡ ምሽ እቶም ፖላይስ ናትኪ ይብርትዑ። ትሮትስዴም እስኺ ክትሓሚ ትኽእል ኢኺ፣ ሰብ ከዓ ክተሕልፊ ትኽእል ኢኺ። ግን ካብ 100 ፐርሰንት ንበሎ ናትኪ 10 ፐርሰንት ትኸውን ንመረዳእታ ንክኸውን። ተረዲኽኒ? ካብቶም ዘይተኸተቡ። እወ፣ እዚ ፍልልዩ ንበሎ ኣፀቢቑ ንክኣትወኩም ምእንታን። ኣልሶ ትሮትስዴም ክትሓምም ትኽእል ኢኻ፣ ሰብ እውን ክትሕምም ትኽእል ኢኻ፣ ግን እቲ ዕድል ኣፀቢቑ ይፀብብ። ንክትሕልፍ ወላ? ያ፣ ዋላ ንክትሕልፍ ግን ክትሕልፍ ትኽእል ኢኻ። ያ፣ ኦኬ፣ ይጎድል እዩ። ኣፀቢቑ ይጎድል። እሺ፣ ሃረ የቐኒለይ። ንሰን እየን። ኣሕዋት፣ ብዙሕ ሕቶታት ክህልወና ክእል እንዲ፣ ግን ብዝተኻእለ መጠን ዝተሓተተ ኣቐዲሙ እንተዘይደገምናዮ ፅቡቅ እዩ። ምክንያቱ ብጣዕሚ ግዜ ምእንታን ክንቁጥብ። ኣነ ንደቂ ፅባሕ ክገሹ ስለዝኾኑ ብዙሕ ስራሕ ኣለኒ። ኦኬ፣ ሕጂ ብከምኡ ኣብቲ ማስክ ንእቶ። ሽቶፍ ማስክ፣ እቲ ብጨርቂ ዝተሰርሐ ማስክ ሲ ዋላ ነፍስኻ ኣይከላኸለካን እዩ፣ ኣይከላኸለልካን እዩ ፅቡቅ፣ ክትሓምም ትኽእል ኢኻ ዝበሃል ኣሎ። ኣፀቢቑ ዘድሊ እንታይ እዩ ወይ ከዓ ኤምፌለን ዝግበር ብሕክምና፣ መጀመርያ እቲ ማስክ ፅቡቅ ጌርካ ክትገብሮ ኣለካ፣ ኣፍንጫኻን ኣፍካን ማለት እዩ። ድሓር እቲ ናይ ኦፕሬሽን ዝገብርሉ ማስክ ማለት እዩ፣ እቲ ክሊኒሽ ማስክ፣ ተን ሰማያዊ እዚአን ኣብ ዘለዋ እሰን ኣፀቢቑ ኤምፌሊንግ ዝግበር እሱ ሲ ተገበርኩሞ ኣፀቢቑ ዝሓይሽ እዩ ማለት እዩ። ያ፣ በዚኣ ማስክ ኣፀቢቑ ኣገዳሲ እዩ። ድሓር እዚ ኩሉ ነገር ትፈልጥዎ ኢኹም። ኣብ ዝኾነ ነገር ሰብ ኢድካ ሰላም ኣይትበሃልን ኢኻ። 1.5 ሜታ ሰብ ትርሕቕ፣ ሰብ ምሕቋፍ፣ ምስዓም፣ ኩሉ እዚ ንሰብ ዘድልዮ ነገር ኩሉ ተሓዲጉ እዩ ማለት እዩ። ሕጂ ብኸምኡ እዩ ከዓ ናይ ግድን ኣገዳሲ እቲ ክትባት ተጠፊኡ ሲ ንደቅና ንፋሚሊና እቲ ቫይረስ ተጠፊኡ ማለት እዩ። ክትባት እንተበርቲዕና ሰብሲ ኣፀቢቑ ክድሕን ይኽእል ዝበሃል ማለት እዩ። ድሓር ከዓ እንታይ እዩ እቲ ቫይረስ ኣብ ሉፍት እዩ ዘሎ እኮ፣ ኣብቲ ንፋስ እዩ ድስራዕ ወዳ ድዝርጋሕ። ብኸምኡ ከዓ እዩ ኣገዳሲ ዝኾነ ስለ እቲ ፌንስታ እቲ ፍኒስራ ክኽፈት ኣለዎ ማለት እዩ። እንተኽኢልኩም ኢመ ሉፍተን ግበሩ፣ ንፋስ ከም ድኣቱ ግበሩ። ድሓር ከዓ ብፍላይ ካብ 10 ሰብ ንላዕሊ፣ ካብ 5 እስካብ 10፣ also 5 bis 10 Minuten እቲ ሉፍተን ክግበር ዘለዎ ንፋስ ምእንታን ክኣቱ። ድሓር እንታይ ክኣብሉ ካብ 50 ሰብ ንላዕሊ ሲ ኣብ ሓደ ቦታ ኣይተኣከብ ወይ ከዓ ኩሉ ጌኢምፍት ተኮይኑ ኮቪድ ሰርቲፊካት ኣለዎ ዝበሃል። ኣብ ዝኾነ ናይ ቫይታቢልዱንግ ተኸይድኩም ከምኡ ዝብል ክስታይ ኣሎ ማለት እዩ። Genau። እቲ ካልእ ነገር ኩሉ ትፈልጥዎ ኢኹም። ኣሶ ብዙሕ ነገር እዩ ሕጂ ዝስማዕ ዘሎ ብኮቪድ። ወርክሾፕ ንገብር ብቋንቋና ክንመያየጥ ማለት እዩ። እንታይ ኣነ ብጣዕሚ ዝስምዓኒ እንታይ እዩ፣ ኤርትራውያን እንታይ ኢሎምኒ፣ ኢደ ሰብ ስለ ዘለና ሲ ኣይንኽተብኒ ኢና። እንተ ኢደ ሰብ ኣለካ ኮይኑ ሲ እቲ ክትባት ኣፀቢቑ ሓደገኛ እዩ፣ ክቀትለካ ክእል እዩ። ሕጂ ምስዚኦም ከምኡ ዝሓስቡ ሰብ ብዙሕ ኢና ዲስካስ ንገብር ማለት እዩ። ድሓር ኣብ መጨረሽታ ከዓኒ ንዕወት ብዙሕ ግዜ ይወስደልና ማለት እዩ። Genau። ድሓር ከ እንታይ ይግበር? እንተ ናይ ብሓቂ ሲምቶመ ናይ ኮቪድ ኣለካ ኮይኑ ከም ረስኒ፣ ከምዚ ቅርጥማት ስማዓካ፣ ናይ ብሓቂ እንተ እቲ ቫይረስ ኣብ ነፍስኻ ኣትዩ እንታይ ይብሉ ሓካይም? ኣብኡ ከይድካ ኣብቲ ቦታ ኣብ ዝኾነ ኣሎ ከምዚ ኢንፍ ቴስት ዝግበረሉ፣ እቲ ኮቪድ ቴስት ዝግበረሉ ኣብኡ ከይድካ ቴስት ትገብር። በፍንጫኻ እትዮም ኣሎ ከምዚ ሽፑክ ቴስት ኣሎ ጡፍ ኢልካ። ድሓር ስጋዕ እቲ ኣጌብንስ ዝመፅእ፣ ስጋዕ እቲ መልሲ ዝመፀካ ግን ኣብ ገዛኻ ኮፍ በል ይበሃል። ስለምንታይ? ብዙሕ ሰብ ከይትልክም። ዝኾነ ሲምቶም ተለካ ቴስት ናይ ብሓቂ ጌርካ ሲ ካብ ገዛ ይውፃእን እዩ። ፈልጥዎ ኢኹም ነ? ድሓር ኢዞሌትድ ኮይንካ ኣብ ገዛ ኮፍ ኢልካ ስጋዕ እቲ መልሲ ዝመፀካ ትፅበ። ድሓር እንተ ፖዚቲቭ ኮይንካ ናይ ብሓቂ ናይ ቫይረስ ከዓ 10 መዓልቲ ካብ ገዛ ይውፃእን እዩ። ንሳታ ኤምፌሊንግ ዘላ። ሽዑ እቲ ሓኪም ከዓ ክራንክሽራይቡንግ ክገብረካ ክእል፣ ነቶም ስራሕካ ትነግሮም መሰል ኣለካ 10 መዓልቲ ገዛ ኮፍ ክትብል ብኮቪድ ማለት እዩ። ገንዘብ ኣይትቕፃዕን ኢኻ፣ ሚኑሽቱንደን ኣይትወሃብን ኢኻ። መሰልካ ተፈሊጥካ ነቶም ስራሕ ደህቡኻ ምስኦም ትዛረብ ማለት እዩ። ሕጂ በዚኣ ወዲና ማለት እዩ። ካልእ ሕቶ ተሎ ሕተቱ። ኦኬ፣ የቐኒልና ዶክተር ፋና፣ ብጣዕሚ ኣገዳሲ እዩ። ኣብ መንጎ መንጎ ከዓ እንዳመለስክ ስለ ዝኸድካ ሕቶታት። ሄለን፣ ዕድል ክበኪ። ያ። Anna, du kannst deine Präsentation beenden. Herzlichen Dank. Bitte. Danke. Ja. Habe ich das ሄለን? nicht beendet? ኦኬ። Oben, ja. Oben sollte ein Pfeil sein. ኦኬ፣ የቐኒልና። ኦኬ። Thank you። ስለዚ እቲ ናይ ዶክተር ፋና ፕሬዘንቴሽን ኣብ መንጎ መንጎ እውን እንዳሓተትናያ እቲ ሓበሬታ ክትበና ፀኒሓ። ስለዚ ኣብተን ተሪፈና ዘለዋ ግዜ ሕቶታት እንድሕር ኣለና ክንሓታ ንኽእል ኢና ንዶክተር ፋና። ምናልባት እታ ኢድካ ሓፍ ምባል እንድሕር ክትረኽብዋ ዘይክኢልኩም ኢድኩም ሓፍ ኣቢልኩም፣ እታ ኢድካ ሓፍ ምባል ተዘይረኺብኩማ ማይክሮፎን ከፊትኩም ክትሓቱ ትኽእሉ ኢኹም። ፍረወይኒ፣ ዕድል ክበኪ። ናይ ዓንቶ ወይ ድያ ናይ ሕጂ? ኦኬ። ናይ ሕጂ እንድያ። ሕጂ መሊሳ ካልእ ሓሳብ መፅያትኒ ፍታሕቶ። እታ ናይ ክታበት እንዲ ኩሉ ግዜ ዝፀቅጥ ዘለኹ። ሕጂ እታ ክታበት ዝናብ ሓቲታታ ነይራ፣ እቲ ቫይረስ እዮም ዘእትውልካ ኢላ እሞ ድሓር እቲ ዝኣቱ ኣብ ኣካላትና ግን ኣይፈልጣን እየ እታ ቃል፣ እታ ናይ ክታበት ትሕዝቶ ሲ ትብላ ነይራ እሞ እሳ ሲ እንታይ እያ? ምክንያቱስ ብትግርኛ ጌራ ተትገልፀለይ እሞ ብርህቲ ክትኮነለይ። Also ቫይረስ ኣይኮነን። ቫይረስ እዚኣ ኣፀቢቕኩም በጃኹም ሕዝዋ። mRNA ማለት ሓደ ብሪሰርች ዘፈልጠት ተሰርሐት ፕሮቴኢን። ፕሮቴኢን እንታይ ይበሃል ብትግርኛ በጃኹም? ፕሮቴኢን። ፕሮቲን ማለት ሓይሊ ዝህበካ፣ ያ፣ ናትና vielleicht ትርከብ። Ja, es gibt Eiweiß, Fett, Kohlenhydrate. Das ist von einem Eiweiß ein Protein, ein Bestandteil. Ich weiß nicht, wie man ዋላ ብትግርኛ እውን ፕሮቲን እዩ። Ja. ከምኡ እዮም ዝብሉኒ፣ ብትግርኛ ከማን ፕሮቲን እዩ ዝበሃል። ፕሮቲን ሓይሊ ዝህብ መግቢ እዩ ፕሮቲን። Genau፣ ትበልዖ ነገር ኣብ ፌት፣ ኣብ ኮልንሂድራተ፣ ኣብ ኣይቫይስ ይፈላለ። እንጀራ ምስ በላዕና ኣብ ነፍስና ሲ ኣይቫይስ፣ ፌት፣ ኮልንሂድራተ፣ እዚአን እየን ሰለስተ ባውሽታይን ደሎ። Ja? ኦኬ። Eiweiß, ein kleiner Bestandteil ist Protein. ሕጂ ሲ ብፕሮቴኢን ዝተሰርሐ ማለት እዩ። Künstlich mRNA በሃል። ኣብ ቫይረስ ኣይኮነን። ኦኬ፣ ሕጂ ኣብኣ ከዓ ሓንቲ ንእሽተይ ክውስኸልኪ፣ ኣፀቢቓ ንፅርቲ ክትኮነኒ ምእንቲ። DNAን ዘለሊ ድዩ ኣሎ ተሓዋዊሱ ዝመፀና? ኣነ ዋላ ኣብ ስራሕ ዘዕልልዎ DNAን ናትና ዘለሊ ድዩ ይብሉ ሓንሳብ፣ ወይ ከዓ DNAን እዮም ዘእትውልና ዘለዉ ዝብል ከ ኣሎ እሞ፣ እታ DNAን ሲ ፍረወይኒ ሓፍተይ፣ ደንጊኺ ኣቲኺ ማለት እዩ። ደንጊ ኣትየ ወይ ይቕሬታ፣ ንድሕሪት መሊሰ። ኣብ ናትካ ሕርሻ ኣይኣቱን እዩ። ምስ ሕርሻ ዋላ ሓንቲ ዘላግብ የብሉ። ብኸምኡ ኢኻ ከዓ ኣብቲ ናትካ ውርሻ ዝኾነ ነገር ገብርካ ዘይክእል። ዝኾነ ኢንፎርሜሽን እዩ ምሽ ፋና? ይብት ኢንፎርሜሽን ድዩ? እንታይ ማለት ኢንፎርሜሽን? ከምኡ ብሉ ሓደ Ja, aber das sind diese falsche Aussagen ኣብ ሜድያ ዘሎ ካብ መጀመርታ ተረዲኡኒ፣ ግን ሜድያ ዘይኮነ ፋናሲ ዝብለኪ ዘለኹ ኣነ ዝተባሃለኒ ኣብ DNA ኣይኣቱን እዩ ከምቲ ትብልዮ ዘለኺ፣ ግን ነቲ ነፍስና ኢንፎርሜሽን ይህቦ ዝብሉ። ሕጂ እንታይ ዓይነት ኢንፎርሜሽን ኣነ ይፈልጥ። Also ነቲ ነፍስና ሲ ነቲ ኢሙን ሲስቴም ሕማም ከመይ ከምዚ ቢጫ ንበሎ፣ ቢጫ ሰማያውን ጸሊም ኣሎ ንበሎ። ሕጂ ከምዚ ዝብል ሕማም እንተመፅዩ ሲ ቀልጢፍካ ንዕኡ ኣሕምቆ፣ ቀልጢፍካስ ብልዓዮ ንበሎ ከም መረዳእታ። እሱ እቲ ኢንፎርማስዮን። ኣብ ናይ DNA ኣብ ካልእ ቦታ እዩ ዘሎ፣ ኣብ ቴልክያን። እንተ DNA ናትካ ከመይ እዩ ዝቕየር? እንተ ሮንከን ጌርካ፣ ከም ኣብነት ሮንከን እንተ ኤክስሬይ ጌርካ ናትካ DNA ይትንከፍ፣ ከቢድ ሓይሊ ንዕኡ ዘበላሽዎ። ብኸምኡ ኢኻ ከዓ ጡብካን እዚ ማህፀንካን ትእሰር። ስለ እሱ እዩ ዝኣትወካ። እዚ mRNA ግን ኣብ ሙስከል እዩ ዝኣቱ። ቁሩብ ኤርጌንሱግ ንፋና። ሕጂ ኖርማል እዚ ናይ ክትባት ወላ ንግደፎ እሞ፣ ክትባት ተገዲፍናዮ ኣብ ነብስና እዚ ሴልስ ኣሎ እንዶ፣ ከምዚ ዋይት ሴልስ ዝበሃል ኣሎ። ስርሑ እንታይ እዩ? ከምቲ ፋና ቀዲማ ዝበለት ከም ናይ ፖሊስ፣ እዚ ሴል ናትና፣ ሴልስ እንታይ ይበሃል? ምናልባት ፌበን ሴል፣ ያ። ዋህዮታት። ዋህዮታት፣ ፃዕዳ ዋህዮታት ኣብ ነብስና ዘሎ፣ እቲ ስርሑ እንታይ እዩ? ተፈጥራዊ እዩ። በቃ ንሕና ኣይኮናን ገይረ። እቲ ስርሑ ሕማም ክመፅእ ከሎ ነቲ ሕማም ኣላልዩ ይከላከሎ። ፃዕዳ ዋህዮታት ኣብ ነብስና እንተዘይህልወና 24 ሰዓት ምሞትና። ቆልዓ ምስ ተወልደስ ምሞተ። ኣብ ብዙሕ ዓለም ከዓ ይመውት እዩ ቆልዓ። ስለምንታይ? ሕማም ቀልጢፉ ስለ ዘጥቅዖ እንተ ክትባት ዘይተዋሃበ ኣብ ሙሉእ ዓለም። ብኸምኡ እያ WHO ብጥራዩ ክትባት ፈጢራ ኣብ ሙሉእ ዓለም። እዚኣ እታ ሂስቶሪካል ፍልጥቲ ነገር። እቲ ኢንፎርማስዮን ሲ ከምዚ ፌቨን ዝሓተተቶ ንነፍስና ሲ የወሓሕድዎ ኢልኩምኒ ምሽ? እቲ ምውሕሓድ ቀልጢፍካ ሽዑ ዝኾነ ሕማም ክመፅእ ከሎ ሲ ትሃርም፣ ንዑ ትቐትሎ ማለት እዩ። ከምኡ ገይረ ከርዳእኩም። ኣብ ናትና ሕርሻ ኣይሓልፍን እዩ። ኦኬ፣ ቴንክ ዩ ዶክተር ፋና። ኣብ ቻት ፅሒፋ ኣላ፣ ክብራ ክመፀኪ። ኣብ ቻት ሲ እዚ ኢምፉንግ ምስ ጀነቲክ ምትእሳር ኣለዎ ድዩ? ሰብ ሲ እንተዘይወሊዱ ክኽተብ የብሉን ይበሃል። ብዛዕባ እሱስ እንታይ ትብልና? እሳ እያ ትደጋግሞ ኣለኹም፣ ሶሪ። እዚ ፋልሸ ኢንፎርማስዮን ብኩሉ ሪሰርች፣ ብኩሉ ሜድያ ዝሰማዕናዮ ኢና። ግን እንተ ኢለኩም ከምዚ BAG ፅሒፋቶ ዘላ ኣብ ውርሻ ኣይሓልፍን እዩ እንተ ኢልካሲ እዚኣ ሕቶሲ መሊሰያ እየ መስለኒ። ኦኬ፣ ቴንክ ዩ ዶክተር ፋና። ክብራ። ኣራይ፣ ብጣዕሚ እየ ደመስግነክ ዶክተር ፋና። ክሓቶ ዝሓሰብኩ ሕቶታት እኳ ዳርጋ ኩሉ ተመሊስለይ እዩ። ቁሩብ ዘይነፀረለይ ዘሎ ግን ንኣብነት ሕጂ ሓደ ሰብ ከምዚ ደም ዋሕዲ፣ ኩሊት እንተ ደኣ ኣልይዎ እሞ ነቲ ክታበት እንተወሲድዎ ሳዕቤን ከምፅኣሉ ይኽእል ዶ? መጀመርያ ኣብቲ ፎርሙላ ትመልኦ ኢኻ፣ ዘለካ ሕማም ይሓቱኻ እዮም። ደም ዋሕዲ፣ ደም ብዝሒ እንተለካ ነቲ ሳይድ ኤፌክት የብርትዓካ እዩ። ክፈልጥዎ ዘለዎ ግን ዋላ ደም ዋሕዲ ዘለዎ፣ ዋላ ደም ብዝሒ፣ ዋላ ዳያሊሲስ ዝገብር ኩሉ ሰብ ክኽተብ ይሕተት እዩ። ኦኬ፣ ዝኾነ ሳዕቤንሲ የብሉን ማለት እዩ። ከም ኩሊት እታ ሳዕቤን ልክዕ ከም ዝኾነ ሰብ እያ። እታ ሳዕቤንኪ ግን ምእንታን ሳይድ ኤፌክት ደሓር ከይብርትዓክሲ ክፈልጥዎ ኣለዎም ሓካይም። ተረዲኽን? Mehr ተዕርፊ፣ einfach mehr ማይ ትሰቲ፣ እንተ ደም ዘድልየኪ ኮይኑ ከዓ ደም ትወሃቢ። ኣብ ዝመስለኒ ኸ ዶክተር ፋና፣ ንኣብነት ምናልባሽ ሓፈሻዊ ኢንፎ፣ ሕጂ ንኣብነት ፖርቱጋል ልዕሊ 80 ሚእታዊት ክትባት ወሲዶም። ሕጂ መብዛሕትኦም ስዊዘራን ፌሪን ናበይ ይኸዱ? ናብ ፖርቱጋል ይኸዱ። Ganz genau. ወላ ኣብ ስዊዝ እንተርኢናዮ ቅድሚ 3 ወርሕን ሕጂ ሓደ ኣይኮነን። ሕጂ ዳርጋ ልዕሊ 60 ሚእታዊት ሰባት ክትባት ይወስዱ ኣለዉ። እዚ እንታይ ዘርእየካ? እቲ ፍርሒ ኣሎ፣ ግን ውዒልና ፀኒሕና ቁሩብስ ናብኡ ክንመፅእ ኢና ማለት እዩ። Genau. Darf ich neue Informationen kurz zeigen von der Bundesamt Gesundheit? Ja, kannst du, ganz kurz. Also, wie lange geht es, Emine? Ja, ganz kurz, eine Minute. Okay. Nein, alles gut. Jawohl, das ist Information vom 15. September. Am 15. September sind 952 Personen angesteckt worden. Von diesen angesteckten Personen sind mehr als 90 Prozent dann Leute, die nicht geimpft sind. Und 22 Personen sind hospitalisiert worden. Das heißt, ihnen geht nicht gut, sie sind in Gefahr. Sieben Personen an einem Tag sind gestorben. Und 97 Prozent von den Gestorbenen sind nicht geimpfte Personen. Und das ist die Krankheit immer noch aktuell. Das möchte ich nur sagen. Das ist super, danke Emine. ሰሚዕኹም ኩላትኩም ምሽ? ካብዚኦም ደሪኣትና ፋስት 1000 ሰባት ዝሓመሙሲ ለንቅነ እቶም መብዛሕቶም 90 ፐርሰንት እቶም ክትባት ዘይብሎም እዮም። Ja, also wirklich über 90 Prozent ማለት እዩ። እቲ ሪሰርች ብጣዕሚ ናይ ብሓቂ ዝተኣምኖ እብል ኣነ ከም ሓኪም ማለት እየ። ኣብኡ ከሎ ክውስኸላ እንታይ ኢላ ነይራ? 22 ሰባት ካብዚኣቶም ሲ ኢላ ኣብቲ ናይ ህፁፅ ረድኤት ክሳይ ኣትዮም፣ ካብኦም ድማ ሸውዓተ ሰባት ሞይቶም። ስለዚ ብሓፈሽኡ ድማ 97 ሚእታዊት ናይቶም ኣብ ሕክምና ተኣለይቲ ዘለዉ ሲ እቶም ዘይተኸተቡ እዮም ማለት እዩ። ስለዚ እዚ እቲ ሓቂ ዝህቡ ቁፅርታት እዩ ማለት እዩ። እዚ ናይ 15 ሰፕተምበር ዝነበረ ፀብፃብ እዩ ማለት እዩ ብቁፅሪ። Okay, es ist vier vor halb. Wollt ihr weitermachen oder können wir also um halb abschließen? Also ich muss abschließen, weil ich mich um meine Kinder kümmern muss. Okay, gut, dann haben wir noch 2, 3 Minuten Zeit, aber ich möchte kurz etwas sagen. Herzlichen Dank. Also ich bitte euch allen, dass ihr, wenn ihr seid nicht geimpft sind, morgen oder heute Abend sofort einen Termin abmachen. Ihr habt jetzt erfahren, ihr habt jetzt Fakten bekommen und Fana hat euch sehr gut informiert. Ich hoffe, dass ihr dadurch motiviert seid. Und ich möchte noch drei Punkte erwähnen. Erstens, das ist eine Pandemie und wie in der anderen Pandemie, bei der Kinderlähmung und anderen, können wir nur Impfung diese Pandemie unter Kontrolle haben. Ohne Impfung, das ist unmöglich, wir werden ewig darüber diskutieren. Und zweitens, wir sollen auch solidarisieren in der Gesellschaft, auch bei der Gesundheit. Also ich bin selber geimpft worden, ich habe Moderna bekommen zweimal und ich fühle mich sicherer und ich kann Leute begegnen, ich kann arbeiten, wenn ich Sitzung habe, dann kann ich Leute begegnen. Aber für mich zum Beispiel ist es schwierig, wenn ich eine Leute begegne, die nicht geimpft sind, dann bin ich auch Gefahr. Ich gehöre auch zu der Risikogruppe. Ich habe eine chronische Krankheit. Und ich bin auch Gefahr, wenn andere sich nicht impfen lassen. Also das gilt auch für eure vielleicht Großmutter, Mutter, Vater. Und wir haben auch wirtschaftliche Aspekte. Zum Schluss sage ich das. Wir haben letztes Jahr überall keinen Zugang gemacht zu verschiedenen Institutionen. Wir mussten auch zu Hause sein. Viele Orte sind geschlossen gewesen und das hatte große wirtschaftliche Folgen. Zweitens, viele junge Leute sind krank geworden, weil sie keine sozialen Kontakte haben. Und viele Kinder auch, weil sie ohne Eltern, Großeltern, ohne Tante, Onkel auch da sein mussten. Und diese soziale Aspekte ist auch wichtig. Aber wenn die Mehrheit geimpft sind, dann sind überall offen wieder und wir können uns wieder begegnen und dadurch können wir auch unter uns Solidarität schaffen und diese Pandemie unter Kontrolle bringen. Deshalb bitte ich euch, bitte diese Sache ernst nehmen, nicht an die falschen Informationen in den sozialen Medien glauben. Danke. Vielen Dank, Emine. ሰሚዕኹማ? ቁሩብ ክነስተርጉሞ ዝበለቶ? ያ፣ ጽቡቕ ነይርዋ። ሰምዖ። ትግርኛ ትኽእሉ ዶ ሕሸኩም? ኣሱ ናቱ ተዳልያ ከለኻ ዲኻ? ናትናኤል ኤርጌንዝን ክገብረኪ ወይ ከዓ ናትናኤል ክትጅምር ትኽእል። ኦኬ፣ ሕራይ። ትብል ዘላ እዚ መጀመርያ ከመስግነኩም ፈቱ እያ ትበላ። ነዚ ዝተዋሃበና ሓበሬታ ትምህርቲ ተመርኪስና ሲ እዚ ክታበት እንድሕር ደይ ወሲድኩም ሲ ሎሚ ወይ ፅባሕ ግዜ ከይወሰድኩም ሲ ተኸተቡ እየ ክብለኩም ዝኽእል እያ ትብላ። እዚ ድማ እዚ ከዓ ሲ ሓደ ፓንዳሚ ወይ ከዓ ሓደ ተላባዒ ዝኾነ ሕማም እዩ ኣብ ሙሉእ ዓለም። እዚ ከዓ ኣባና ኣብ ሃገርና ጥራሕ ኣይኮነስ ኣብ ሙሉእ ዓለም ዘሎ ሕማም እዩ እሞ፣ ስለዚ ድማ እዚ ድማ ልክዕ ከምቲ ዝሓለፈ እዋናት ዝነበረ ለብዕታት እዩ። ንኣብነት ናይ ቆልዑት ሕማም ነይሩ፣ እዚ ለምሲ ማለት እዩ። እቲ ናይ ለምሲ ናይዞም ቆልዑት ዝነበረ እዋናት ሲ ምስ ናይ ክታበት መፀ እዩ። እዚ ሕማም እዚ ሲ ሙሉእ ሙሉእ ክጠፍእ ክኢሉ ወይ ከዓ ብሰንኪ እቲ ክታበት እዩ እዚ ዓይነት ሕማም ሲ ካብ ክሳይ ክንኣልዮ ክኢልና እያ ትበላ። እዚ ከዓ ሲ ልክዕ ካብኡ ተፈልዩ ዝረኣይ ኣይኮነን። ስለዚ እቲ ኣብ ናይ ሶሻል ሚድያ ዝበሃል ዘሎ ነገራት ገዲፍኩም እንተኽኢልኩም ሲ ነዚ ነገራት እዚ ብዕቱብ ወይ ከዓ ክሳይ ወሲድኩም ሲ እዚ ከዓ ሓደ ካብቲ ንዓና ሲ ናይ ነብሰይ ጥራሕ ዘይኮነ እዚ ከዓ ሲ ንነብስኻን ነቲ ብፃይካን ነቲ ምሳኻ ዘሎ ሰብ ምሕላይ እዩ። ናይ ነብስኻ ናይ ውልቀ ሰብ ምርኣይ ጥራይ ኣይኮነት ዘላ። ምክንያቱ ኣነ እንድሕር ሕሙም ኮይነ ወይ ከዓ ኣነ እንድሕር ስድራይ ኣለውኒ ኮይኖም እሞ ኣብቲ ሪዚኮ ግሩፕ ዝበሃል ወይ ከዓ ኣብቲ ሓደገኛ ዝኾነ ወይ ንኣብነት ሕዱር ሕማም ዘለዎም ሰባት ወይ ዕድመ ዓበይቲ ዝኾኑ ሰባት ኮይኖም ሲ ብሓፂሩ ሲ ንዓይ ኣይትንክፈንን እዩ፣ ንዓይ ኣየእትወንን ኢልካ ሲ ነብስኻ ክንፈቱ የብልና ናብ በሃላ እያ። እዚ ከዓ ሲ ነብሲ ወከፍ ሲ ነቲ ነብሱን ሓልዩ ነቲ ምስኡ ዘሎ ብፃዩ ሰባት ሲ ሓልዩ ክኸይድ ኣለዎ። ብከምዚ ምክንያት ሲ ብዙሓት ቆልዑት ብሰንኪ እዚ ናይዚ ለበዳ ሕማም ናይ ኮቪድ ዘሎ ሲ ካብ ምርሕሓቕ ዝመፀ ምስ ስድራ ቤታቶም ዘለዉ ወይ ከዓ ምስ ቤተሰቦም፣ ምስ ኣኮኦም፣ ምስ ሓፍትናቶም ዘለዎም ርሕቀት ወይ ድማ እቲ ሶሻል ሜድያ እቲ እንታይ ዝበሃል እዚ ናይ ኣብ ነፍሲ ወከፍ ክገብሮ ዝኽእሉ ዝነበሩ ርክባት ስለ ዝተቋረፀ ወይ ከዓ ብሰንኪ እዚ ሕማም ብዙሓት ሰባት ሲ ኣብቲ ናይ እዋን ክሳይ ኣትዮም ዘላ ኣብቲ ናይ ፀቕጢ ኣትዮም ኣለዉ እሞ ብዝተኻእለ መጠን ዕቱብ ወሲድና እዚ ዝበሃል ዘሎ ጌጋ ሓበሬታ ገዲፍና ሲ እዚ ድማ ነፍሲ ወከፍ ሰብ እንተተኻኢሉ ሲ ክኽተብ እየ ኣነ እናተይ መዓዳ እያ ትብል ዘላ። ምናልባት ዘብፃሕኮ ተሎ ነገር። ኦኬ፣ ኢልካ ኢኻ ኩሉ ተባሂሉ እዩ። ኦኬ። Somit wären wir fertig, Emine. ኦኬ፣ እሞ የቐኔልና ንኩላትኩም ኣብዚ ምሳና ዘምሰኹም ሎማዓንቲ። ምናልባት ኣብ ቀፃሊ እውን ነቶም ኣብ ሎማዓንቲ ዘይኣተዉ ዘለዉ ዕለት 30 እንደገና ተመሳሳሊ ኣርእስቲ ክህልወና እዩ። ኣብዚ ሎማዓንቲ ኣብ ኤሪዙም ዘይኣተዉ ዘለዉ ዘይተሳተፉ ማለት እዩ። ሕቶታት ዘለዎም እውን ኣብኡ ክሓቱ ክእሉ እዮም። ምናልባት እውን ንዶክተር ፋና ክንሓታ ትደልይዎ ሕቶታት እንድሕር ሃልዩ እውን ኣብቲ ቻት ናይ ዋትስኣፕ እንድሕር ፅሒፍኩምልና ኣብቲ ዕለት 30 ተቕርቦ እውን ኣብኡ ሕቶ ክትምልሶ ትኽእል እያ ማለት እዩ። ዶክተር ፋና ብልቢ ነመስግነኪ። ኤሚነ ከምኡ እውን ሸረፈዲን ኩላትኩም ኣብዚ ምሳና ዘምስኹም ኣሕዋት ፅቡቅ ንምነየልኩም። የቐኔልና፣ ሰሰናዩ። ገንዘብኩም። Danke.